ዝበልካኒ፣ እታ ናይ ዙም፣ እታ ብሓፈሻ ንምሉእ ኖርወይ፣ ጀርመን ምጽዋዕ ኣይተኻእለን። ንጨናፍር ደብዳቤ ከም ዝሰደድኩም ተዛሪብኩም። ሕጂ ኣብኡ ሕጊ ሓደ ክልተ እናበልካ ሳብ እቲ ብዙሕ ሰብ ተኣክበሉ ተዘቋቋመ። ኖ፣ ኖ። ኣነ እንታይ እየ ዝብለካ ዘለኹ? ናትኩም እኮ መሪሓዊ ጌጋ የብልኩምን። ጌጋ ኣለኩም ኣይኮንኩ ዝብለካ ዘለኹ። ሕጂ እንታይ እየ ዝብል ዘለኹ ሕጂ? ኖርማል ይኸውን ይኽእል። ጽባሕ ንግሆ እውን ካብዚ ዘለናዮ ካብ ናይ ክልቴና ወጻኢ፣ ንሕና እውን ንሕና ብርጌድ ንሓመዱ ዘለና ኢሎም ክወጹ ይኽእሉ እዮም ናቶም ሕጊ ሒዞም። እወ፣ ሕጂ እታ ሕቶ ሓቢርኩም እየ ዝብለካ ዘለኹ። ሓቢርኩም ጉባኤ ኣቲኹም ናይ ሓባር ሕጊ ከተውጽኡ፣ በቲ ይምጻእ፣ በቲ ይምጻእ፣ ካብ ዝተፈላለየ ይምጻእ ሕግታት ንድፊ ሒዝኩም ናብ ጉባኤ ኣቲኹም ሕጊ ኣርቂቕኩም በቲ ሕጊ ክትከዱ ቅሩባት ዲኹም? ቅድና ብኸመይ መናኡ ንኺድ ዝብል ምዝራብና እዛ ዘለና ብምልእና ናይ ጀርመን ብምሉእ ዘለዉ ሓቢርኩም ናብ ጉባኤ ኣቲኹም ውልቀ ሰባት ይኹኑ ጉጅለታት ይኹኑ ጨንፈራት ይኹና ነናቶም ወረቓቕቲ ሒዘን መፂን ይረኣየልና ዝብሉ ሕጊ ሒዘን መፅየን ናብ ጉባኤ ንክትኣትዉ ፍቓደኛታት ዲኹም? ብኣኹም ወገን ዘሎ ሕቶ። ሕጂ ብውልቂ ሒዝዎ መፂኡ ኩሉ እቲ ህዝቢ ዋላ 300 ሰባት ዋላ ኣነ ሒዘ ክመፅእ እየ። እወ ዝብለካ ዘለኹ ድማ፣ እወ። ዝብለካ ዘለኹ። ሓደ ሰብ ብውልቁ ጉባኤ ንገብር ኣለና ሕጂ። እወ። 500 ሰብ ክመፅእ እዩ ንበል። ኣረ። ሕጂ ናብቲ 500 ዘለዎ ሰብ 500 ሰብ እውን ነናቱ ሒዙ ክመፅእ ይኽእል እዩ። እወ። ኣብኡ ኣምፂኻ ኣብቲ ውሽጢ እቲ ህዝቢ ዲኻ ከም ብሓድሽ ክትፅሕፍ ከተፅድቖ ዋላስ ንሕና ኣለና ምሽ ባይቶ? እወ። ኣፅዲቕናዮ መፂና ኣለና እዚ ሕጊ እዚ። ስለዚ እንካ ኣንብቦ ትብሎ ነቲ ህዝቢ። ኖ፣ ኖ። ኖ፣ ኖ። ኣነ ሕጂ እንታይ ዝብለካ ዘለኹ ሽመይ ሓወይ? እወ፣ እሞ ከመይ ኢኻ ትገብር? ክበካ ንሕጂ ኣለኻ፣ ጽናሓኒ። እንታይ ዝብል ኣለኹ እዚኣ ምኽብራሉ ናባኻ። እንታይ ዝብለካ ዘሎ መሲልካ? ሽማይ ኣብ ባይቶ ዝበልኩም ግዜያዊ ባይቶ ገለ ምልታት ከስርሐኩም ዝኽእል ወረቓቕቲ ኣለኩም ሕጊ። ናትኩም ናይ ኣባላት ትቐጽዑሉ ገለኹም ሕጊ ኣለኩም። እዚ ይጠቕመና እምበር ኣይጎዳእናን እዚ ሕጊ እዚ። እወ፣ ግን ናትና ናይቶም ሸሞንተ ትሽዓተ ባይቶ ከይመስለካ። ደሓን ናይ ሙሉእ ናይ ኩሉ ንስኻትኩም ናይ ሙሉእ ጀርመን ኢልኩም ትኣምኑሉ ሕጊ እወ። ኣለኩም። ኣብኡ ጸገም የብልና። እቲ ናትኩም እምነት ክሳብ ዝኾነ ወላ ሓንቲ ዝዓግተኩም የለን፣ ብትኣምኑ ክትከዱ። እዚ ሕግታት ብምሉእ እዚ ኣብ ጀርመን ዘሎ ብምሉእ ኣባላት ሓንሳብ፣ ኣብ ጀርመን ዘሎ ኣባላት ብምሉኣቶም ዝእዝዝ ሕጊ እዩ ኢልና ኢና ንኣምን ኢልኩም ዝሓዝኩሞ ሰነድ ኣሎ። እዞም ኣሕዋትና ከኣኒ ንዓና ዝመስሉን ነቲ ኣብ ጀርመን ዘለውን ዝመርሖም ሕጊ እውን ኣለና ኢሎም ክኣምኑ ይኽእሉ እዮም። ዲሞክራሲያዊ መሰል ክሳብ ዝኾነ ብዛ ዓዲ እቲ ሕጊ እቲ ናቶም ኣለዎም፣ ናቶም ኣለዎም። ጎይቶም ይኹን ኣነ ይኹን ገለመታት ከኣ ኣብ ኖርወይ ከኣ እዚና ንጥቀም እስኪ ይጠቕመኩም እንተኾይኑ መወከሲ ግበሩ ኢለ ከኣ ሕዚ ክመጽእ ይኽእል እየ ኣነ። እዘን ሰለስቲአን ወረቓቕቲ ናብ መን እየን ዝቐርባ ተልካኒ ናብ ኣሰናዳኢት ኮሚቴ እዩ ዝቐርብ። ነቲ ጉባኤ ትመርሖ ኣሰናዳኢት ኮሚቴ ኣላ። ነቲ ጉባኤ መሪሕነት ናብኣ ይቐርብ፣ ናብ ህዝቢ ፋሕ ተብሎ። ህዝቢ ፒክ እናገበረ ጸሚቓ ተቕርቦ። ካብዚ ኩሉ ዝሃብኩኹም ሰነዳት ከስርሓና ዝኽእላ ዝበልኩምን ሕግታት እዚአን እየን ነንብበልኩም ኣለና ይበሃል። ምስ ተነበበ ድምፂ ሃባ በሃል። ብክንደይ ፐርሰንት ጸዲቑ እቲ እታ ናትና እውን ኣብ ኣዳራሽ ስለ ዘይኮነት እያ እምበር ፍልይ ዘይብላን ከምታ ንስኻ ትብላ። ተረዲእኒ። ኣነ እኮ ሕጋዊ ኮንኩን ኣይኮንኩን ዝብለካ ዘለኹ ሽማሓ። ኣነ ስኻ ሓደ ኢና እኮ ዘለና። ትኽክል እዩ። ኣብዚ ሓንሳብ ጆሲ ሓወይ። እንታይ እያ መሲልኩም እኮ? ሕጂ ብክልቴኹም ወገን። ናብ ዓወት። እሺ። ኦኬ፣ ዓወት፣ ቀጥል፣ ቀጥል። እዞም ክልተ ኣሕዋት በብወገንኩም ደሓን፣ ብዛዕባ ሻሂ ደሓን፣ ደሓን። እንታይ እዞም ክልተ ኣሕዋት ትሰምዑኒ ዘለኹም? እስኹም በቲ ትብልዎ ዘለኹም ባይቶ ቂምኩም ገለ ሕጋዊ ጌርኩም ኣለኹም። Thank you። እሶም ከዓ ከምኡ ገይሮም ሕጊ ናቶም ሒዞም ኣለዉ። ክነሕፅሮ እቲ ዘረባ። ሕጂ እዞም ክልተ ኣሕዋት ብሓንሳብ ኣብ ሓደ ጉባኤ ናይ ክልቴኹም ሕጊ ተራእዩ ኣብ ሓደ መፅዩ ብሓደ መሪሕነት ተረዳዲእኹም ብምርጫ ክትከዱ ፍቓደኛታት ዲኹም? ንፅርቲ እዚኣ ሕፅር ዝበለት። ሕጂ ብኣኹም እሞ ደሓን ናብኣቶም ክልተ ሽሙ ሓወይ። ሓደ መሪሕነት ኣሎ እኮ ኢና ንምዝጋ ሕጂ ኣነ። ፅቡቕ። ሕጂ ክልተ ክንከውን ኣይንደልን ኢና። ሕጂ እሶም እዮም ተገሚዕና ኢሎም ክልተ ከም ዝኾንና ኣብ ማስ ሜድያ ኣዊጆም። እዋ። ቅድሚኡ ዝቐረበ ሕቶ የለን ኢለካ። ኣረ። እዞም ሰባት እዚኦም እውን ኣይንፋለጥን ኢና ቅድሚ ሽዑ። ወላ ሓንቲ ብውልቂ እውን ቃልሲ ተዘይኮይኑ ብካልእ ሕጂ እውን ኣይተራኸብናን ማለት እዩ። እቲ ዘባእሰና ወይ ዘፈላልየና ዘሎ ከምዚ ኮይኑ ከምዚ ክኸውን ነይርዎ እዩ ዘሎ እቲ ነገር ማለት እዩ። ሕጂ ንሕና ኣብ ጀርመን ሲ ክልተ መሪሕነት የለን ኢና ንብል ክሳብ ሕጂ። ሽግር ናይ ጀርመን እንታይ እዩ? ማስ ሜድያን እቶም ብደገ ንዕርቂ ኢሎም ዝመፁ ሰባት። ምክንያቱ ከም ተባእስና ኮይኖም እዮም ዝመፁ። ንሳቶም መሪሕነት ኢና ንሕና፣ ምክንያቱ እዛ ዘላ መሪሕነት ሕጋዊት ኣይኮነትን፣ ናይ ባዕልና መሪሕነት ኣቑምና ኣለና ተኢሎም ከተይትብል። እዎ፣ ብኸመይ ኣገባብ መሪሕነት ኮይኑ? በቲ ናትና ዝጥዕመናስ ጌርና ኣለና ድሕሪ ኢሎም፣ ማለት ሲ፣ ዝተፈንጨሩ ጉጅለ ኦኬ፣ ዶ ትብሎ? ኦኬ፣ ከምኡ ክብሉ ይኽእሉ እዮም። እዎ። ሽግር ዘለዎ ኣይኮነን። ኣረ። ኣነ ኣብ ባየር ኣለኹ፣ እቲ ሓደ ኣብ ሃምቡርግ ኣሎ፣ እቲ ሓደ ኣብ ክስታይ ኣሎ። እዎ። ተኣኪብና ሓደ መሪሕነት ኮይና ክብሉ ይኽእሉ እዮም። ሽግር ዘለዎ ኣይኮነን። እዎ። ንሕና ግን ሰብ ኣብ ዘለዎ ከባቢ ተኣከብ፣ ኣብዛ ንእሽተይ ከተማ ቁሸት እንድሕር ሓደ ኣሎ፣ በይኑ ናይታ ከተማ ወኪል ይምፃእ። ድሕሪ ሰለስተ ኣለዎ ሽግር የብሉ። በብኸተሙ ይተኣከብ። በብኸተሙ ተኣኪቡ ከዓ ንጥርናፈ መታን ክሓይሽ፣ ከም ኣብታ ዞባ ከዓ ይጥርነፍ ማለት እዩ። እታ ዞባ ነቲ ከባቢ ዘሎ ከተማታት ተመሓድር። ሽዑ ካብቲ ዞባ ኢና ንሕና ወኪል መን ናብቲ ታሕቲ ከድና ኣይኮናን ወከልቲ ነምፅእ። ግን ንሰን ወከልተን ከዓ ናብቲ ዞባ ሰደን። እታ ዞባ እያ መሊሳ ከዓ ናብዚ ናይ ጀርመን ሰደድ ማለት እዩ። ሕጂ ንሕና ብኸምኡ ኢና ቆይምና። ብኸመይ ቆምኩም ኣለኹም ኢልኩም እንተ ሓቲትኩሞም፣ ደሓን ጽቡቕ፣ ሽግር የብሉን። እቲ ኣቃውማ ናቶም ነጊሮም ክኾኑ ተስፋ እገብር ማለት እዩ። ናትና ኣቃውማ ግን ካብ ነፍሲ ወከፍ ካብ ታሕቲ ከተማ ጀሚሩ ክሳብ ዞባ ብጀርመን ደረጃ ኢና ተኣኪብና ዘለና። ብኸምዚ ኢና ሓደ መሪሕነት፣ ሓደ ብርጌድ ንሓመዱ ሓደ መሪሕነት ካብ ጀርመን ኣሎ ንብል ማለት እዩ። እሞ ብዲሞክራሲያዊ ኣገባብ፣ ብዲሞክራሲያዊ ኣዘራርባ ትኣምኑ ስለ ዝኾንኩም፣ ተቓለስቲ ናይ ዲሞክራሲ ስለ ዝኾንኩም፣ ዝኾነ ይኹን ጉጅለ፣ ክልተ ይኹኑ፣ ሓሙሽተ ይኹኑ፣ 10 ይኹኑ፣ ንነብሶም ድላዮም ስያመ ይሃብዋ እየ ዝብለካ ዘለኹ። ዲሞክራሲያውያን ክሳብ ዝኾንኩም። እሞ ከምኡ ኢልኩም ዋ፣ ከም ዝተኣምኑ ኣለኹም ዋ፣ ጉባኤ እዩ ዝፈርደኩም። ኣብ ልዕሊኹም ውሳነ ዝህብ ጉባኤኛ እዩ ኢልኩም ስ ትኣምኑ ዶ? ዶስ ባዕልኻትኩም ውሳነ ትህቡ? ንሕና ውሳነ ክንህብ ኣይንኽእልን ኢና። Thank you። ውሳነ ናይ ህዝቢ እዩ። ተረዲኻኒ? ጉባኤ። ምኽንያቱ፣ እወ፣ ተረዳኒ። ውሳነ ናይ ህዝቢ እዩ። ምኽንያቱ እዚ ቃልሲ እውን ናይ ህዝቢ እዩ። እወ። ማዕበል እዩ ተባሂሉ ተበጊሱ ማለት እዩ። ሕጂ ግን ካብታ ተፈንጭሎማ ዘለዉ ከተማ ወይ ድማ ካብታ ወፂኦማ ዘለዉ ከተማ ወፂኦም እንድሕር ደኣ ኣብቲ ጉባኤ ከም መራሕቲ ኮይኖም ክመፁ ድዩ ዝድለ ዘሎ እቲ መዐቀኒ በቲ ሕጊ? ኖ፣ ኖ፣ ንኣሽማይ፣ ሕጂ ሓንቲ መጀመርታ ትሕቶ ንኣይንኪድ ናብ ካልእ። ንሕና ንክልቴኹም መተዓረቕ ዝበል ሓሳብ ኣምፂና ኣለና። ምኽንያቱ ንክልቴኹም ወገን ተራኺብኩም፣ ምስዞም ኣሕዋትና ዝነበሩ ኮሚተ እውን ልዕሊ 8 ሰዓት ብዙሕ መዓልታት ተዘራሪብና፣ እንታይ እዩ ሽግሮም ኢልና ርኢና ሓሳብ ኣምፂና ኣለና። ሓሳብ እንታይ እዩ እንተልኩምኒ፣ ክልቴኹም ሓቢርኩም ንክትሰርሑ እዩ። ክልቴኹም ኣብ ሓደ ንክትከዱ እዩ። ሕጂ ኣብ ሓደ ንክትከዱ መተዓረቂ ሓሳብ ዝበሃል ኣቐሚጥና ኣለና ኣብዚ። ሕጂ ንጹር ነዘን መተዓረቂ ሓሳብ ረእይወን፣ ኩልኹም ረእይወን እሞ ብኣኹም ወገን ኣብ ሓደ ኮንኩም እዚአን ንቕበለን እናበሉ፣ እዚአን ከኣ ኣይንቕበለን። ንሶም ከኣ ከምኡ ኣይግበሩ። እቲ ትቕበልዎ ትቕበልዎ ኣብ ሓደ ኣምጺእና ኣሎ። ምናልባት ዘይትቕበልዎ እንተልዩ ንዕኡ ከኣ መፍትሒ ክንገብረሉ። ንጽር ኣቢልና ከምዚኣ ተበልና እታ ዝሓሸ። ሳያ፣ ንስኻትኩም ብሕጽር ዝበለ ሕድገት ክትገብሮ ደሊና ዘለና ንሕና ኣብዚ ሕድገት ማለት እዩ። ዕርቂ ሕድገት ነገር። ያ። ንስኻትኩም ሕድገት ክትገብሮ ደሊኹም ዘለኹም ናይ ስያመ መሰል ኣፍልጦ ሃብዎም። ንዓይ ንኣብነት ኣነ መሪሕነት እየ፣ ውድብ እየ ክብለኩም እኽእል እየ። እዚኣ መፅእ ሰባት ኣለዉ ዶ ድሕረይ የብለይን ዝፈልጠኒ፣ እታ ጉባኤ ህዝቢ እዩ ዝፈርዶ። ንስኻትኩም ኣፍልጦ ናይ እንታይ ኣፍልጦ ሃበ ዝብለኩም ዘለኹ ናይ ዲሞክራሲያዊ መሰል። ንስኻ እንታይ እዩ? እዞም ሰባት እዚኣቶም መሪሕነት ኢና፣ ጉጅለ ኢና፣ ገለ እንተ ኢሎም ናብቲ ጉባኤ ክኣትዉ እንተ ደኣ ኮይኖም፣ ዝኾነ ሰብ ዋላ ብኣኻትኩም ናብ መሪሕነት፣ ናብ ጉባኤ መሪሕነት ኮይኑ ዝኣቱ ሰብ የለን። ኣብ ኤዓ ተራኢኹም ዝኣቱ። ነቲ ጉባኤ ተካይዶ እኮ ኣካየደቲ ኣካል እያ። ካልእ ካብ መሪሕነት ወፃኢ እያ። ኣላትኩም ዶ ከምኡ ነዚ ጉባኤ ተካይዶ ሕጂ? ኣለና። ብራዋ፣ ንሱ እያ። እታ መሪሕነት ናትኩም ሕጂ ስልጣና ስጋብ እታ ጉባኤ። ብፍላይ ሕጂ ናይ ጉባኤ ኣንፈት ኣብ ዝኽየደሉ እዋን እተን ሰሙን ዘለዋ ዝለዓለ ስልጣን ናይ ጀርመን ሓላፍነት ዘለዋ እቲያ ኣካየደቲ ኣካል እያ። ኣምራፂት። ምኽንያቱ ኣምራፂት ኮሚተ ንሳ እያ ዝያዳ ስልጣን ትሕዝ 90 ሚእታዊ። ምኽንያቱ ንስኻትኩም ጸብጻብኩም ተረክቡሉ እዩ፣ ትዳለውሉ ግዜ እዩ። ከም ብሓድሽ ትምረጹን ዘይትምረጹን ግዜ እዩ። ስለዚ ንስኻትኩም ኣብ መስርሕ ናይ ጉባኤ ስለ ዘለኹም 90 ፐርሰንት ሉዝ ትገብሮ ነገራት ኣሎ ካብቲ ስልጣን ንባዕሉ። ንሳቶም ከዓ መሪሕነት ኢና ኢሎም ገለ እንድሕር ሓስቡ ኮይኖም ሽግር የብሉን። ሰሙን እያ ትኸውን ዘላ ወይ ክልተ ሰሙን እያ ዝኾና ዘላ ወይ ካብታ ጉባኤ ተሰማማዕኩም ወይ እውን ጽባሕ ክንገብሮ ንኽእል ኢና እቲ ጉባኤ። ባጀት ተዳሊና ኮይና ሽሻይ ኣፍሲስና ገለመታት ንዕሉ ያላ ሎም መዓልቲ ክንገብሮ ኣለና ክንብል ንኽእል ኢና። ተረዲኣን ዓቕሚ ተሊና ማለት እዩ። ሕጂ ንስኻትኩም ትገብሮ ሕድገት ካባኹም ዝሕተት ዘሎ ሕግታት ንስኹም ኣቑምኩሞ ዘለኹም ዲሞክራሲያዊ ኢልኩም እመኑሉ፣ ውድብ ኢልኩም እመኑሉ፣ ሽግር የብሉን። ኣብኡ ንሳቶም ተቃውሞ ክገብሩ የብሎም። ሓደ ብኦም ዝመጽእ ሕጊ ሕግኹም ሒዝኩም ናብ ጉባኤ ትኣትዉ። ንሳቶም ከዓ መሪሕነት ኢና ኢሎም ሓስቡ ኣለዎ። ኣብ ጉባኤ ክኣትዉ ከለዉ መራሕቲ ኮይኖም ክኣትዉ ይክእሉ እዮም። ማለት እቲ ጉባኤ ንባዕሉ ኣብኡ ኣቲኻ ከም ብሓድሽ ትምረጸሉ፣ መራሕትኻ ትመርጸሉ እዩ ጉባኤ እምበሪ ኣብ ጉባኤ ኣቲኻ ይቕጽል ኣሎ ከኣ ኢልካ ስልጣንካ ትእክበሉ ሲምፖዚየም ኣይኮነን። ንስኻትኩም ናብኡ ትኣትዉ ስልጣንኩም ከተረክቡ እዩ። ንሳቶም ናብኡ ዝኣትዉ ስልጣኖም ከረክቡ እዩ። ንሳቶም ንመርሖ ኢና ዝብልዎ ሓይሊ እንድሕር ኣለዎም ኮይኑ ብድሕሪኦም ሒዞም ኣብታ ጉባኤ ይመጹ፣ ስልጣኖም ኣብኣ የረክብዎ። ንስኻትኩም ትመርሑ ኢኹም፣ ክትመርሕዎ ዝጸናሕኩም ህዝቢ ኣብታ ጉባኤ ኢኹም ፊት ንፊት ትራኸቡ፣ ስልጣኑ ኢኹም ተረክብዎ። ነታ ጉባኤ ትመርሓ ሽዑ እታ ኣካየድቲ ጉባኤ ስልጣን የብልኩም ሽዑ። ብፍላይ እታ ጉባኤ ተጀሚሩ ተባሂሉ ምስ ተኸፈተ ሓላፊ ዝበሃል የለን። ኢንተርናሽናል ኣሰራርሓ፣ ፕሮፌሽናል ኣሰራርሓ፣ ዓለም ለኻዊ ኩሎም ውድባት ብኸመይ እየን ዝኸዳ፣ ጀርመን ብኸመይ እያ ትኸይድ። መን እዮም እዚኦም? ማለት ዝኾነ ፖለቲካዊ ኣብ ጀርመን ውድባት ኣለዋ ናይ ፖለቲካ ውድባት ኣለዋ ናይ ሓንሳብ ደሓን ዝኾነ ፖለቲካዊ ውድብ ናይ ጀርመን ይኹን ናይ ካልእ ሰርች ክትገብሮ ትኽእሉ ኢኹም። ስልጣኑ ስጋብ ጉባኤ እዩ። ብራቮ። ሕጂ ኣብታ ጉባኤ እታ ኣካያዲት ሽማግለ መደብና ንጅምር ኣለና ስጋብ ትብል እስኻ ኣቦ ወንበር እንድሕር ኣሊኻ ናይቲ በርጌድ ንሓመዱ ስጋብቲ ኣቦ ወንበር ነካይደሉ ንጅምር ኣለና ዝበሃል ኣብ ትሕቴኻ እዩ ዝእዘዝ። ጀሚርና ኣለና ምስ ተባህለ ግን ስልጣን ናትካ ማዕረ እቲ ህዝቢ እዩ። ናብ ጸብጻብ ኢኻ ትቐርብ ንስኻ። እምበኣር ስልጣን ሂብኩምኒ ዓመት ሙሉእ እዚኣ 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 ሰርሕ ጉድ ጆብ ተኢሎምኻ ትቕጽል። ኣይ ሽግራት ኣለካ ንስኻ ውረድ ተኢሎምኻ ካልእ ሰብ መርጹ። ሕጂ ተፈራርደካ መን እያ ኣብቲ ጉዳይቲ እቲኣ እዞም ኣሕዋትና ክመፁ ከለኻ እምበኣር ንሕና ሓለፍቲ ኮይንና መፂና ኣለና እሞ ኣብዚ ጉባኤ ሓላፍነትና ተፈሊጡ ክንቅፅል ኢና ክብሉ ይክእሉ። ንሕና ንቕበሎ ዝኾነ ሰብ ክቕበሎ ይክእል። መስሓቅ ዓለም እዩ። እሳቶም ድሕር ንስኻትኩም ትሓትዎም ዘጠፋፍእዎ ገንዘብ እንታይ ፍልልይ ኣለዎም? ንሶም ስልጣን ኣብኣ እንድሕር ዘረክቡ ኮይኖም ንሕና ከዓ ስልጣን ኣብኣ ነረክብ እንተ ኮይና ንሕና ከዓ ፀብፃብ ነረክብ እንተ ኮይና እሶም ከዓ ፀብፃብ ክረክቡ ኣለዎም ነቲ ህዝቢ። እዋ እንታይ ነጥቢ ግድን ከምኡ ኢኹም ትብሉ ዘለኹም። እዋ ኣለዎም ንስኹም ትሓትዎም ድሕር ኣሊኩም ኮይኑ ንኣብነት ንስኻትኩም እዞም ሰባት እዚኣቶም ዝበልዕዎ ገንዘብ ኣሎ ገለ ኣሎ። እዚ ክብለካ ከለኹ ኣብዚ ከም ብበልካዮ ኮታ ኣሎ፣ ናይ ሚእታዊት ኮታ ኣሎ። በቲ እሳቶም ሒዞሞ ዝመፁ ኣባል ዝዕየር ኮታ ኣሎ። ክነግረካ ደሓን ናብቲ ጉባኤ ነፍሲ ወከፍ ዞባ ሕፁያት ሓይሊ እያ ክትመፅእ። ሽዑ እቲ ህዝቢ ከዓ መርፅ ማለት እዩ። ከምኡ እዩ ዘሎ። ናፍልጦኻ ነግረካ። እታ ኣካያዲት ኣማራፂት ብኸመይ እያ ትኸይድ ዘላ? ኦኬ ፅቡቅ። ናብዚ ክንከይድ ናብ ግዜ ከይንቐትል እውን ንሱ እዩ። ሓንሳብ ሓንሳብ ያ ያ ዳሕና ናብዚ ክንከይድ። ኦኬ ክንደይ ሰዓት? ናብ ናይ መወዳእታ መካትዕ ነጥብና ንከይድና ሓንሳብ። ከንብቦ እንድየ ከንብቦ እንድየ ሓንቲ ወረቐት ንክልቴኹም መራሕቲ ክበኩም እየ። መምስ ጉጅለኹም ኣብ ደገ ኮንኩም ከዓ ተዘራሪብኩም ሻሂ እንዳሰተኹም ከዓ ንዓ እንዳረኣኹም ክትምለሱ ኢኹም ናብዚ። ሻሂ እኮ እዚኣ እንዳሰተና ክንቅፅል ንኽእል ኢና። ደሓን ዋላ ደገ ንእሽተይ እዚኣ ኣነ ከንብቦ እየ። ምስ መብርሂ ምስ ዲተይሉ ዓንቀፃ ስለ ዝኾነ ሓንሳብ ሓንሳብ ዕድል ይሃብኩኻን ሓንሳብ ወልደ ዕድል ይሃብኩኻን ወልደ ሓንሳብ ፅናሕ ንኽበካ እወ ክበካ ሓንሳብ ፅናሕና ሓንሳብ ፅናሕ ዓቢ ዕድል ክበካ ሓንሳብ ፅናሕና ክበካ። ንዓይ ትሰምዑ ኣለኹም ዶ? ፋይናል ናይ መወዳእታ ኢና ክዛረብ ሕጂ። እዚ ስምምዕ እዚ ክሰልጥ ኣይከኣለን። ካልኣይቲ ወረቐት መማረፂት ኣላትና። እዛ ካልኣይቲ መማረፂት ወረቐት ንኩላተን ሚድያታት ክትለኣኽ እያ። ንኩላቶም እንታይ ዝበሃሉ በርጌድ ንሓመዱ ዓለም መራሕቲ እውን ክትለኣኽ እያ። ስለዚ እዚኣ ዘንብበልኩም ሕጂ ፅን ኢልኩም ስምዑዋ፣ ዲተይል ከብርሃልኩም። እቶም ክልተ መራሕቲ ሓንቲ ወረቐት ከምዚኣ ክትወሃብ ኢኹም። ሻሂ እንዳሰተና ገልምታት ከዓ ክትዕልሉላ ኢኹም። መወዳእታ ሽዑ ድሕሪ 10 ደቂቃ ኣቲና ከዓኒ ዝርዝር ዲስካስ ንገብረላ ኢና። ንሳ ተዘይ ተን ትሰማምዑለን ቲክ ትገብሩለን፣ ዘይትሰማምዑለን ከዓ ክስያ ክንገብረላ። ድሕሪኡ ንኩልኩም ሓሓደ ወረቐት ክወሃበኩም ሓሓደ ከምዚ ተራድና ኣለና። ወግድን ማለት ተዓንቶ ይሕድገ ዝበልኩኹም ንሱ እዩ። ምክንያቱ ንኩላትና ግዜ ከኣኽለና ስለ ዘይክእል ሓንሳብ ሓንሳብ ክዕምፀኩም ከለዉ ተረድኡ። ኦኬ። ደሓን ግደፍ። ይትረፈና። ኦኬ፣ እቲ ክንዛረብሉ ዝወዓልና ብምሉኡ ከም እማመ ክነቕርቦ ኢና። ንክልቲኦም ወገን ዝንዝን ሰሚዕና፣ ዝንዝን ቅሬታታት ነይሩ ኢልና ብፍሩይ ክንፅሕፎ ኢና። ዲተይል ኣይኮነ። ከምዚ ኢላቶ ክስቶ፣ ከምዚ ኢልዋ ክስቶ ዘይኮነሲ ወዲኹም ኣብ መወዳእታ ፅሟቕ ዲተይልስ ከነቕርብ ኢና። ንሕና ሓፈሻ ገምጋም ኢና ንህብ። እቲ ዝነበረ ፀገም እዚ እዩ። ኣንቶ ስለ ተዘራርብናሉ እዚ እዩ ነይሩ ፀገም። ብከምዚ ከምዚ ገባብ ከዓ ፍታሕ ኣይተኻእለን ወይ ተፈቲሑ እና መግለፂ ክንበሉ ኢና ድሓር። ሕጂ ዘቕርበልኩም ግን ነዚ ክዝረብ ፀንሐ ብምሉኡ ንሕና እማመ ኢና ኣቕሪብና፣ ብይን ኣይኮነን። እዚ እማመ እዩ። እዚ ሓደ ግን ብይን እዩ፣ ውሳነ እዩ። ተራዲና ኣለና። እዚ እማመ እዩ። ዲስካስ ንገብረሉ ኢና ገለ። ኦኬ፣ እዚ ቀዳማይ ገጽ ናይ ስምምዕ፣ ስያመ ናይ ዝስምዕ ሎም መዓልቲ ዝወዓልናዮ ውዕል 9 ታሕሳስ ፍራንክፈርት በርጌድ ንሓመዱ ይስመ። እዚ ውዕል እዚ ውዕል 9 ታሕሳስ ፍራንክፈርት በርጌድ ንሓመዱ ይስመ። ኩላትና ናብዚ ነደብ። ዓንቀጽ 1 ምርጫ። ናይዚ ኩሉ ጸገም ኣብዚ ዓዲ ዘሎ ክፈትሖ ዝኽእል ምርጫ ኢልና ኢና ንኣምን ንሕና። ብክልቴኹም ወገን ሕድገት ተገይሩ፣ እቲ ሓደ ዝተጸርፈ ሕድገት ጸርፉ ተጸይሩ፣ እቲ ሓደ ዝተዋረዶ ነገር ጸይሩ፣ ንዑ ሕድገታት ገዲፉ፣ ስኑ ነኺሱ፣ ከምቲ ደም ስኒ ናብ ምርጫ ክኣቱ ጥራሕ እዩ ዘሎ። ፍታሕ ኢልና ንሓስቦ ናይ ሓባር ምርጫ ምክያድ እዩ። 1.1 ናይ ሓባር ምርጫ ከካይዱ፣ ኣብ ሓባራዊ ምርጫ ናይ ሓባር ኣባላት ብክልቲኡ ወገን ኣለና ዝብሉ ኮይኖም ከዓ ክሳተፉ። 1.2 ምርጫ ንምክያድ ካብ ሽማግለ ዕርቂ ካባና ሓሙሽተ ሰባት ክምዘዙ። ነቲ ምርጫ ንክካየድ ካባና ካብቶም ሓሙሽተ፣ ካብዞም ኣብዚ ዘለና ሓሙሽተ ሰባት፣ 12 ኢና ኦፍ ኮርስ፣ ካብዞም 12 እቶም ሓሙሽተ ምርጫ ንምክያድ ካብ ሽማግለ ዕርቂ ሓሙሽተ ሰባት ክምዘዙ። ዝርዝር ስሞም ድማ ሎሚ ብክልቴኹም ወገን ክስቶን ክስቶን ሕሹና ክትብሉ። ኣባላት ሽማግለ ድማ ኣብቶም ዝተመርጹ ኮሚተ ኣካየዲት ክሰማምዑ። እዞም ኣባላትና እውን ዝተመረጹ ክስቶን ክስቶን ትበቕዕዎ ኢኹም፣ ነቲ ኮሚተ እትውዎ ክብሉ ውሳነ ክህቡ እዮም። ንምርጫ ዝምልከት ዝሃገረ መንግስቲ ጀርመን ዝጥቀመሉ ኣካይዳ ግሉጽነት ናይ ፕሮጀክት ላይት ኣገባብ ኣመራርጻ ማለት እዩ። ብቐጥታ እዛ ዓዲ ትጥቀመሉ ኣመራርጻ ክንጥቀም። 1.3 ካብ ክልቲኦም ወገን ነፍሲ ወከፍ ሰለስተ ናጻ ተዓዘብቲ ምርጫ ኮይኖም ክከታተሉ። ንሕና ሓሙሽተ ሰባት ኣለና። ሰለስተ ካብቲ ሓደ ጉጅለ ናይ ዝኣምን እንተ ደኣ ኮይኑ ሰለስተ የቕርብ። እቶም ሓደ እውን ሕድገት ገዲፎም ሰለስተ ሰባት የቕርቡ። ምስቶም ሓሙሽተ ሰባት ኮይኖም ከዓኒ ኣካያዲት ወይ ኣማራጺት ሽማግለ ናይ ጉባኤ ይኾኑ። 1.4 ንጉባኤ ዕለት 16 ታሕሳስ ንምክያድ ዝተመዘዘት መሪሕነት ዕለት 10 ጽባሕ ታሕሳስ 2023 ስራሕ ደው ከተብል። ንጉባኤ ዕለት 16 ታሕሳስ ንምክያድ ዝተመዘዘት መሪሕነት፣ እታ ኣካያዲት ኣጻራይት፣ እንታይ ኢኻ ትብላ? ኣጻራይት ሽማግለ ንብላ ዘለና፣ ኣምራጺት ዘላ፣ ንሳ ጽባሕ ዕለት 10 ደው ክትብል። ኣብ ክንዳ ከዓኒ እቶም ሓሙሽተን እቶም ሰለስተ ብክልቲኡ ዘለውን ክትኩ። ኣብዚ ጉባኤ ጸብጻብ ከተረክብ ትዳሎ ዘላ መሪሕነት እውን ካብ መዝነታ ደው ክትብል። ብሸነኽ በዓል ሹማይ ዘላ መሪሕነት ስጋብ ጸብጻብ ተረክብ ካብ ነፍሲ ወከፍ መሪሕነት ምእዛዝ ናይቲ በርጌድ ንሓመዱ ኢላ ትኣምነሉ ንሳ ደው ክትብል፣ 90 ሚእታዊ ስልጣን ናብታ ኣካያዲ ሽማግለ ናባና ክወሃብ ኒውትራል ስለ ዝኾንና። 1.6 ተሳተፍቲ ጉባኤ ካብ ጀርመን ጥራሕ ክኾኑ ብመለለይ ካርድ እንዳተረኣዩ ከዓ ክኣትዉ። ኣብታ ግዜ ምርጫ ካብ ሆላንድ መፂና፣ ካብ ገለ መፂና፣ ካብ ገለ መፂና ዘይብሉ ኣብ ጀርመን ጥራሕ እታ ምርጫ እዩ ዝብል ዘሎ። ጓይላ ገለመለ ገለመለ ተልዩ ዋላ ካብ ኣሜሪካ ይምፃእ ሽግር የብልና። ኣብታ ግዜ ምርጫ ትግበረላ ግዜ፣ ጸብጻብ ዝቐርበሉ ግዜ ብምሉእ ግን ተሳተፍቲ ካብዚ ናይ ጀርመን ጥራሕ ክኾኑ፣ ሃውስቫይስ ዲኹም ትብሎ? ብመለለይ ካርድ ተራእዮም ከዓ ክኣትዉ። ነዚ ሓላፍነት ወስደሉ እታ ኮሚተ ትኸውን። 1.7 ኣብዚ ጉባኤ ጸብጻብ ናይ ክልቲኦም መሪሕነታትን ክሳብ ሕጂ ዝዓምዎ ከቕርቡ። ምኽንያቱ ንስኹም መሪሕነት ኢልኩም ትኣምኑ ኣለኹም፣ ንሳቶም ኣይንኣምነልኩም ይብሉ እዮም። ንስኹም ከዓ ንዖም ኣይንኣምነሎም ትብሉ ኢኹም፣ ንሶም ከዓ መሪሕነት እዮም ዝብሉ ዘለዉ። ብዘየገድስ ግን እንተ ደኣ መሪሕነት ኢና ኢልኩም ትኣምኑ ኾንኩም፣ ዝሰራሕኩሞ ዕማም ናይዚ ዓመት እዚ ካብ ኣባላትኩም ዘለኩም ቁጽሪ ኣብቲ ጉባኤኹም ማለት እዩ፣ ዘውጻእኩሞ ገንዘብ፣ ዝኸፈልኩሞ ሕሳባት፣ ዘጠፋፍእኩሞ ገንዘብ ተዳልዩ ንስኹም ኣብታ ጉባኤ ፋይልኩም ተቕርቡ፣ እታ ጸብጻብኩም ከኣ ነታ ኣካያዲ ሽማግለ ተረክቡ። ንሳቶም ከኣ ከምኡ ዝተዋህቦም ዕድል ተጠቂሞም ከኣ ብምሉኦም ክስታይ ይገብሮ ማለት እዩ፣ ጸብጻቦም የረክቡ። ቁጽሪ 3፣ ዓንቀጽ 2፣ ሕጊ ንምርጫ ዝምልከት ኣብዚኣ ተዛዚመን ኣለዋ እዘን ወረቐት እዚኣ። ሓንቲ ወረቐት ርእሱ ዝኸኣለ ሕጊ እዩ ዘሎ። ምናልባት እዚ ኣብዚ ኣብ ማእኸል ስእሊ ኣሎ፣ እቲ ስእሊ ትርጉሙ ድሓር ኣብኡ ዝገልጽ እየ። ዓንቀጽ 2 ሕጊ 1.1 ክሳብ ጉባኤን ድሕሪኡን ካብ ክልቲኦም ወገን ካብ ሚድያ ክርሕቁ። ክሳብ ጉባኤን ድሕሪኡን ካብ ክልቲኡ ወገን ናይቲ ደገ፣ ናይቲ ኣባልና ዝብሉ ካብ ሚድያ ክርሕቁ። ኣብ ኣባላት ድማ ሓያል ቁጽጽር ክካየድ፣ ሽማግለ ዕርቂ እውን ክትትል ከተካይድ። 1.2 ኣቐዲሙ ዝነበረ ቅሬታ ጥሕሰት ሕጊ ናይ ክልቲኦም ናብታ ኣብ ጉባኤ ብሓባር ትምረጽ መሪሕነት ከቕርቡ። ዓንቶይ እንታይ ኢልኩም ነይርኩም? ክስቶ ከምዚ ኢሉ፣ ክስቶ ከምዚ ገይራ፣ ክስቶ ከምዚ ገይሩ፣ ክስቶ ከምዚ ገይሩ ዝበሃል ኣሎ፣ መዓት ክስታት። በቲ ሓደ ወገን ከምኡ። እዚኦም ብምሉኦም እዞም ጸብጺብናዮም ዘለና፣ ሒዝናዮም ዘለና ኣሰኒና፣ ብክልቲኦም እንብሎም ዘለና ኣብ ጉባኤ ብዝኣትዉ ዝተፈላለየ ስያሜ ሒዝኩም ዘለኹም ሰባት ብትምረጽ መሪሕነት ንሳ ነቲ ጉዳይ ክትሕዞ። ዕለት ክንድዚ ምናልባት በየናይ ሕጊ ትፈርዱ ኣለኹም፣ ቅድማ እዚ ሕጊ ምውፅኡ እዩ ነይሩ ክብል ይኽእል እዩ እቲ ሰብ። ንሳ እታ ኮሚቴ ትምረፅ ዘላ ግን ከስርሓ ብዝኽእል ኣብ ጀርመን መንገዲ ተጠቂማ ናይ ገዛእ ርእሳ ኣካይዳ ሒዛ፣ እወ ሕጊ ነበረን ግን ተግሳፅ ይግባኣካ እዩ፣ በዝን በዚ መሰረት ከዓ እዚ ቀፂዐካ ኣለኹ ኢላ ውሳነ ክትህበሉ። ስለዚ ክደግመ፣ 1.2 ኣቐዲሙ ዝነበረ ቅሬታ ጥሕሰት ሕጊ ናይ ክልቲኦም ናብታ ኣብ ጉባኤ ብሓባር ትምረፅ መሪሕነት ክቐርብ፣ ክሲ ምስ በፅሓ ኣፃርያ ኣብ ውሽጢ ወርሒ ድማ ውሳነ ክትህብ። እታ ትምረፅ መሪሕነት ኣብ ጉባኤ ዝኹሉ ክሲ ምስ በፅሓ፣ ክስቶ ከምዚ ገይሩ፣ ክስቶ እዚ ኢሉ ነይሩ፣ ቅድሚ ሕጂ ነዚ ሽግር ዘምፃልና፣ ኣብ ጀርመን ሽግር ዝፈጠረልና እዚ ክስቶ ዝበሃል ሰብ እዩ ዝበሃል ብምሉእ ክስታት ምስ ቀረበላ፣ እታ ኮሚቴ ኣብ ውሽጢ ወርሒ ውሳነ ክትህብ ኣለዋ፣ ተሓዳሽ መሪሕነት። 1.4 ድሕሪ ጉባኤ ክልቲኦም ተወዲቦምሉ ዘለዉ ቅርፂ ፈሪሱ ናብ ውህደት ክወርዱ። ሕጂ በብጥዕመና ኢኹም ትብሉ ዘለኹም፣ ብጥዕመኩም ከዓ ኣፍኮርስ ተቢልኩም ኣለኹም። ኣብ ጉባኤ፣ ድሕሪ ጉባኤ ግን ብጥዕመኒ እየ ዝበሃል ነገር የለን። ጉባኤ ብዝወሰኖ ቅርፂ እዩ ዝኽየድ። ስለዚ ድሕሪ ጉባኤ ክልቲኦም ተወዲቦምሉ ዘሎ ቅርፂ ፈሪሱ ናብ ውህደት ክወርዱ። ነዚ ዕማም ብሓባር ዝተመርፀ ባይቶ ካብ ውሽጢ ጉባኤ ናይ ጀርመን ክህልዋ ድማ ኣወዳድባ መዚኑ ውሳነ ይህበሉ። ኣብ ጉባኤ ዝተመረፀ ባይቶ ጀርመን በየናይ ኣገባብ በርጌድ ንሓመዱ ክውደብ ከም ዘለዎ ውሳነ ይህብ እቲ ባይቶ ባዕሉ። ካብ ጉባኤ ዝተመረፀ ባይቶ ብዞባ ኢና፣ ብጨንፈር ኢና፣ ኖ ብፌደራል ኢና፣ ወይ እውን ብገዛውቲ ኢና፣ ብዓዲ ኢና፣ ብጎደና ኢና ኢሉ ውሳነ ዝህብ ባይቶ ይኸውን። 1.5 ምስ ዓንቀፅ 2 ንኡስ ዓንቀፅ 1 ነጥቢ 1 ዝተኣሳሰር ኮይኑ፣ ካብ ሎሚ ዕለት 9 ታሕሳስ 2023 ብክልቲኡ ወገን ካብ መሪሕነት ክሳብ ኣባላት ካብ ማሕበራዊ ሚድያ ክርሕቁ፣ ንዓዲ፣ ኣውራጃ፣ ስያመ፣ ስያመ ከባብን ስም ውልቀ ሰባት ወይ እውን ኣሽሙራዊ ቃላት ብምጥቃም ዘነዓዕብ ቃላት ዝተኸልከለ ይኸውን። ዝተረኽበ ብቕጽበት ካብ ውዳበ ይእለ። ናይዚ ውሳነ ትወስድ ከኣ እታ ዘላ ኮሚተ ትኸውን፣ ምኽንያቱ ንሳ እያ ኣካየደት ዘላ። ክሳብ ብሕጊ ጀርመን እውን ክሕተት ናይ ምግባር ዓቕሚ ይህሉ ማለት እዩ። ዓንቀጽ 3 ንገንዘብ ዝምልከት። 1.1 ናይ ክልቲኦም ሕቶ ገንዘብ ናብ ሽማግለ ሎሚ ክቐርብ። ዓንቶይ ኣቕሪብኩም ኢኹም፣ 7500፣ 5700 ባኹም፣ 10,000 ከኣ ካልእ ጸብጻብ ዘይቀረበሉ፣ 5700 ከኣኒ ኣብ ኢድኩም ዘይበጽሐ ገንዘብ ከም ዘሎ ቅሬታ ኣለኩም። ንሱ ከኣ ንግሎባል እዩ ዝምልከት ኢሎም ሓይቶም ኣለዉ። ነዚ ንሕና ክንሕዞ ኢና። ክውዳእ እሞ ክህበካ ዕድል ጽናሕ። 1.1 ናይ ክልቲኦም ሕቶ ገንዘብ ናብ ሽማግለ ሎሚ ክቐርብ። ናይ ክልቲኦም ሕቶ ድማ ሎሚ ቀሪቡ ኣሎ። ብኣኹም ዝቐረበ ናይ ገንዘብ ሕቶ የለን ኣብ ልዕሊኦም። ደሓን፣ ኣበን ክሓተኩም ይበሉ ክትምልሱለይ ኢኹም። ኣበን ክህበኩም እየ ሕቶ ድማ እዚኦም ምስ ወዳእኹ ክትምልሱለይ ኢኹም ንገንዘብ ዝምልከት። ኣብታ ናይ ዕድል ክህበኩም እየ፣ እዚኣ ክውዳእ እሞ ክህበኩም እየ ዕድል። 1.2 ብኸሰስቲ ዝቐርብ መጠን ገንዘብ ግሎባል ኣብ ውሽጢ 6 መዓልቲ ክመያየጠሉ። እሳይ ግበረሉ። ኤረር ናይ ፊደል ኣለዎ። ኦኬ። 1.2 ብኸሰስቲ ዝቐርብ መጠን ገንዘብ ግሎባል ኣብ ውሽጢ 6 መዓልቲ ክዘራረበሉ፣ ኣብ ውሽጢ ወርሒ ድማ ስምምዕ ብምግባር ክኸፍሎ፣ ሕጋዊ ተኾይኑ ክኸፍሎ ማለት እዩ። 1.3 ጸብጻብ ገንዘብ ህዝብን ኣብ ስራሕ ዝሃለኸን ኣብ ኢድ መሪሕነታት ኢና ዝብሉ መሪሕነት ናይ ሽማግለ ናይ መሪሕነት ናይ ብርጌድ ንሓመዱ ኖርወይ ዘለውን ንስኻትኩም መሪሕነትና ትብሉን ኣብ ኢድኩም ዘሎ ገንዘብ ዝምልከት ጸብጻባት ዝምልከት ናይ ኣሰራርሓ ብክልቲኡ ወገን ኣብ ጉባኤ ክቐርብ። 1.4 ዘይዕግበት፣ ቅሬታ፣ ምጥፍፋእ፣ ዘይንጹርነት ምስ ዝህሉ ኮሚተ ምጽራይ ብልሽውና ኣብ ጉባኤ ትምስረት። ሙሉእ ምጽራይ ተካይድ። ተሓታትነታ ድማ ንበርጌድ ንሓመዱ ጀርመን ይኸውን። እዚ ምስ ገለገለ ዝሓገዙና ሰባት ንሕናቶም ኣባላት ኮሚተ 8 ሰዓት ብፍላይ ዘን ኣዴታት ብዕምቆት ዘቲና ፍታሕ ክኸውን ኢልና ዘቐረብናዮ ሓሳብ እዩ። ሓደ ወረቐት ክወሃበኩም እዩ። እቶም መራሕቲ ጉባኤ ብንጹር ክትርድእዎ ምንቲ እቲ ሓደ ዝወሃበኩም ወረቐት ኣቢልኩም እዚ ኤክስ ዝቕብል፣ እዚ ኤክስ ዝቕብል ግበሮ። ከምዚ ከዓ ከይትገብሮ፣ ከምዚ ዓቢ ጌርኩም ክሳብ ከይትገብሮ። እዚ ላዕሊ ግበሮ። ሕጂ ጽንዓኒ። ናባኹም፣ ናይ መወዳእታ እዛ ወረቐት ቅድሚ ምሃበይ፣ መሪሕ ቀጽል እሞ ናብቲኣቶም ከዓ ቀጽል። መሪሕ ቀጽል። ያ፣ ኦኬ። ድሕሪ እቲ ዝመጸ ወይ ዝተዛረቡ ሓደ፣ ንሕና እቲ ቅሬታ ኣለና ዝበሃል ወይ ከዓ ጌጋ ኣለዎ ዝበሃል እዚ መሪሕነት እዩ። ሕጂ እቲ ዓቢ ጌጋ ኣነ ብውልቀይ ካብቶም ኣባላት ዝመጻኒ ወላ ከም ኮሚተ ዕርቂ ይኽድ እምበር ንመሪሕ ወኪለ ኣይኮንኩን ዝዘራረብ ዘለኹ፣ ንመሪሕ ወኪለ ኣይኮንኩን ዝኾነ ዝገብር ዘለኹ፣ ዝመርሕ ዘለኹ። ንመን ወኪልካ ትዛረብ ኣለኻ? ኣነ ነቶም ወኪል ኣባላት እየ። ንስኻ ትውክሎም ሰባት ኣለዉ? ኣባላት፣ እቶም መሪሕነት ዘለዉ ንዖም እየ ዝውክል ዘለኹ። እዋ፣ እዋ። እምበር መሪሕ ኮይነ ክቃለስ ጥራይ እየ ዝኽእል። እዋ። ሕጂ እንታይ እዩ? ምናልባት ኣብቲ መብርሂ ክህብ ከሎ፣ ወልዳይ ማለት እዩ። እዞም ኣባላት፣ እዞም መንእሰያት ብርጌድ ንሓመዱ ብፍላይ ኣብ ጀርመን ዘለዉ ተረዲእዎም፣ ተወዲእዎም ዝቃለሱ ዘለዉ እዮም። እዋ። ብኩሉ ነገር ወረቐቶም ኣትሒዞም ዝቃለሱ ዘለዉ እዮም። እያ። ነዚኦም ክምገሱ፣ ክምስገኑ እዩ ነይርዎም። ግን ኣነ ኣብታ ዘለኹ፣ ኣብታ ቢሊፈል ትበሃል ከተማ ጥራይ 80 ኣባላት ኣለዉኒ። ወኪል ናይ ኖርድራይን ዌስትፋለን ኮይነ ኣለኹ። ኣብ ኖርድራይን ዌስትፋለን 80 ክንደይ ከተማታት ኣለዋ፣ ብኡ እንተረቢሕናየን ተቖጺረን ኣይውድኣን እየን። እዞም ኩሎም ኣብ ዘለዉ ክንዲ ቁጽሪ ኣለዉ። እዞም ብምሉኦም ቁጽሪ ኣባላት ንሕና መሪሕናዮም ንኸይድ ዘለና፣ ኣብ መሪሕነት ጌጋ ኣሎ ክበሃል ንቡር እዩ። ግን ወልዳይ ኣብ ዝተዛረበ እንሶም ዝመርሕዎም ዘለዉ ናይ ድራግ፣ ናይ ሓሽሽ፣ ናይ መስተ መን መርሖም ኣሎ ዘይፈልጡ ተባሂሉ። ንሕና እዚ ሕጂ ቀንዲ ንኸይትዕረቕ ዝገበረትና ናብዚኣ እውን ኣነ በዓል ጆሲ ኣለዉ ኢለሲ ክንደይ መዋጥረ ገይረ እታ ናተይ። እታ ካብኦም መልሲ ምስ ተቐበልኩ እየ ናባኹም ዝመጽእ ዝበልኩም ምስ ባባ ኢሳያስ ንካትዓላ ነበርና እውን ናተይ ውሳነ ስለ ዘይኮነ። እንሶም እንታይ እዮም ዝብሉ ነይሮም? ንሕና ኣባላት ኢና። ናይ ሓሽሽ ስሒቡ፣ ድራግ ወሲዱ ናብ ቃልሲ ዝኸይድ ሰብ የብልና። ኣሎ እንተ ደኣ ኮይኑ እውን፣ እንታይ ኮይኑ እዩ ኣብ ድራግን ኣብ ሓሽሽን ወዲቑ ዘሎ ኢልኩም ክትሓስቡ ነይርኩም እምበር፣ ናይ ድራግ እዮም ናይ ሓሽሽ እዮም እንዳበልኩም ከዋርዱና፣ ምስዚኦም ከዓ ክትቀራረቡ፣ እዚኣ ናይ ብምልኦም ናይቶም ኣባላት ስምዒት እያ። ያ። ምናልባት ኣነ ሸለል ክብላ ክእል። ናቶም እያ፣ እዚኣ ብልክዕ ቅሬታ ክትሕተተላ ኣለዋ። እቶም ኣባላት ክሰምዕዎ ኣለዎም። ምኽንያቱ እቶም ኣባላት ናህና ሒዝናዮም ንኸይድ ዘለና፣ ናይ ውልቅና እንተኾይኑ ውልቅና ክንምልሰሉ ንኽእል ኢና። እቶም ኣባላት ሒዝናዮም ክንከይድ ዘለና ግን ክትመርሑና ትኽእሉ ኢሎም፣ ኣነ ንባዕለይ ኣይመርሕን እየ እናበልኩ እየ ንጎ ንጎ ንዓ ኺድ ናበሉ ዘብሉኒ ዘለዉ። እምበር ወላ ሓንቲ ኣነ ክቃለስ እየ ዝደሊ እምበር መሪሕነቱ ነቲ መራሒ ንምርካብ እየ ዝቃለስ ዘለኹ ኣብ መወዳእታ። ሕጂ እዞም ኣባላት እዚኦም ግን እዚ ኩሉ ህይወቶም እንዳኸፈሉ ከለዉ ገለ ናይ ድራግ እዮም ናይ ሓሽሽ እዮም ካብ ህግደፍ እውን ኣይንጽበዮን ኢና ከምኡ ክብሉና። ምኽንያቱ እሶም እንተኢሎምና ጸላእትና እዮም ወላ ሓንቲ ክብሉና እውን ንቕበሎ ኢና። ካብ ሓደ ንሕና ቃልሲ እዩ ዘራኸበና። ስለዚ እዚ ብትሪ ቅሬታ ክሕተት ኣለዎ። ካልእ ወኪል ኮይኑ እውን መፂኡ ኣሎ ኣብ ዓወት ከምታ ድብልዋ ዘለዎ ማለት እዩ። ዓወት ኣብ ሜድያ ከይዱ ዝዛረቦ እንዳዊት እውን ነጊረ እየ። ኣብታ ናይ ዕርቂ ዝተባህለት እውን ሜድያ እዩ ደባእሰና ዘሎ። እንድሕር ክንረዳዳእ ክኢልና ጽቡቕ፣ ክንረዳዳእ እንተ ደኣ ደይክኢልና ግን ኣብ ሜድያ ብኣና ይኹን ብኦም ጠጠው ክብል ኣለዎ ኢልና። ዓወት ከይዱ ዝተዛረቦ ኣኮሎግዛይ ሓደ ወዲ ሰራየ ስለ ዝወለደላ ጥንሲ ኣስዲዶም ዝብል እዚ ኣናውፂ እዩ ማለት እዩ። ምኽንያቱ ክትዕረቕ ሲ ከምዚ ዝጋርደካ ነገር ኣሎ። ምኽንያቱ ምስ መን ኢና ክትዕረቕ ትብል እውን። ምኽንያቱ እዚ ኣብቲ ሜድያ ሕጂ እንታይ ኮይኑ፣ እቲ ሰብ ቲፌዞ ክሕዝ ገይርዎ፣ እቲ ብርጌድ ንሓመዱ እውን ብኡ ክልካዕ ገይርዎ ማለት እዩ። እዚ እውን ቅሬታ ክሕተተሉ ኣለዎ። እዚ ብሕጊ እውን ዘሕትት እዩ። ምኽንያቱ ወላ መሰረት ኢሉ እንተኮይኑ ንኣብነት መሰረትን ኢሳያስን ባባ ኢሳያስን ከምዚኣ ኢሎም ኣለዉ እንተተባሂሉ ሽግር የብሉ። ኣብ ኮለግዛይ ግን ክንደይ ሕብረተሰብ ጠሪፉ እዩ ዝኸይድ። ሰራይ እንተተባሂሉ ክንደይ ሕብረተሰብ እዩ ዘሎ። ብዓወት ኣይግለፅን እዩ ሰራይ፣ ብመሪሕ ኣይግለፅን እዩ ኣብ ኮለግዛይ። ስለዚ ኣብ ኮለግዛይ ከምዚኦም ኢሉ ተዛሪቡ፣ እዚ እውን ይቕሬታ ሓተቶ ኣሎ። እቲ ንፁር ክኸውን ማለት እዩ። ነቶም ብድሕሪት ዘለዉ ዝትንክፍ ነገራት ክሳብ ዝኾነ ማለት እዩ። ካልእ ኣብ ንኣሽቱ ንኣሽቱ ዝተፀረፈ ነይሩ። ካልእ እውን ነዞም ኣከሎግዛይ ተጠንቀቕሎም። መን እዩ? ዓወት ዝተዛረቡ። ነዞም ኣከሎግዛይ ሰበይቲ ረኺባትኒ ኣብ ቃልሲ ኣለኻ ይርእየካ ኣለኹ፣ ግን ነዚኦም ተጠንቀቐሎም፣ ክሳብ ሕጂ ኮለል ከብሉና ዝፀንሑ ሰባት እዮም። እዛ ሰበይቲ እዚኣ መን እያ? ብልክዕ ድያ ተቓላሲት? ክንፈልጣ ንደሊ ኢና። ምክንያቱ ንሳቶም እዞም ሰባት ከምዚ ዝብሉ ቀንዲ ሓደገኛታት ከማን እዞም ዝበኣሱና ዘለዉ፣ እዞም ርእይቶ ሕቶ ኣለና ንብል ሰባት ኣይኮና። ህግደፍ ክኣትወና እንተኮይኑ ልክዕ ከምታ ኢሳያስ ዝሰርሓ ኣሰራርሓ ንፊሊጶስ ተጠንቀቐሉ፣ ንውጭ ተጠንቀቐሉ እናበለ ብኸማይ እዮም ክኣትዩና ዝኽእሉ። ዳትስ ዋይ እዛ ሰብ እዚኣ ቀንዲ ተሓታቲት እያ። ክንፈልጣ እውን ደሊና። መን እያ ከምኡ ኢላ ተጠንቀቐሎም ትብል ዘላ? ተቓላሲት ተኮይና ወይ ክሓብኦ እንተኮይኑ ሱቕ ክበሃል ነይርዎ። ኣብ ሜድያ ተወፂኡ ግን ኣብ ሜድያ ክምለስ ዘለዎ ነገር ክሳብ ዝኾነ ኣነ እቲ ቀንዲ ጠንቅታት እዚ ኢለ ስለ ዝኣምን እዚኦም ክወፁ ኣለዎም። ክሊር ከዓ ክኾኑ ኣለዎም ንዓና ማለት እዩ። ሕጂ ካልእ ኣብኡ ዓወት ኣባል ኢሎም እውን የምፅዎ ክሳብ ዘለዉ እዚኣ እውን ኣብታ ሰለስቲኹም ነበርኩም፣ እዛ ማማ ሃና፣ ባባ ጎይትኦም፣ ዳዊት፣ ኣብዚኣ እውን ተዛሪበላ። ካብዚኣ ከይድና ከይንዛረብ እደግማ ኣለኹ። ወላ ሓቂ ኣብ ዝበልናሉ ግን ንሕና ተሓቢእና ንገብረሉ ኣብነት ወላ ሓንቲ የብልና። ንቃለስ ኢና ዘለና። ካብ መን ኢና ክንሕባእ? እዚኣ ትፈልጡ ኢኹም። ንዑ በጃኹም። ንሕና እኮ ወላ ኣብቲ ናይ ሃለ በዓል ምኽንያት ኣቐሪብና ኢና እምበር ሃለ ክንገብር ኣይኮናን። ገንዘብ ሽገር ኣሎ፣ እቲ ሰብ ዝሓዝናዮ ገንዘብ የብልናን፣ ክንመፆ ኢና። ንሕና ከም መሪሕነት ናይ ግሎባል ናይ ገለ ተባሂሎም ዝሕዝዎ ዘሎ ገንዘብ ንሕና ንፈልጦ ኢና። ንሕና ከም መሪሕነት ገንዘብ ዝበሃል እውን የብልና። ስለዚ ነዚ ሰብ ዝቃለስ ዘሎ ሰብ ካብ ጫፍ ናብ ጫፍ ኣምፂና ኣብ ሃለ ክንገብሮ እሞ ከዓ ገንዘብ ዘይብልና፣ ነቲ ሃለ ዝኸውን ዝሕልፍ ሰብ የብልና። ስለዚ ንሕና 6 ወርሒ ጌርና ኣለና። ስኢልና ከም መሪሕነት ኮፍ ካብ ንብል ዲክታቶራት ተቐይሮም ናብ ዝብል ምዝራብ እውን ካብ ዝኣቲ ነፍሲ ወከፍ መራሒ ይምረፅ፣ ንሕና ንረክቦ ኢልና ኢና። ዝተደገምና ነርና። ንባዕለይ ካብ ሰብ ዝተደገሙ እለይ ኢለ እውን ኣነ ንባዕለይ ክኣልዩኒ ይከኣሉ። ግን እዚኣ ሕጂ በታም ብምርዳእ ኢና ጌርና እታ ዕለት 14። ምክንያቱ ነዚኣ ዝገበረትና ከዓ ገንዘብ ከይተመለሰልና ናይ ዕርቂ፣ እዚ ናይ ዕርቂ ምዝራብ ዕፁው ኢሎምና። እዚኣ ክትሕዝዋ ዘለኩም። ዕፁው እንተ ደኣ ኢሎምና ግን ገንዘብ ንሕና ክንመልሰሎም ኣይንኽእልን። ከብላ ፀኒሐ ገንዘብ የብልና። ገንዘብ ካብ ግሎባል እንተ ደኣ መሊሱሎም ንሕና ከይትህብዎም ኣይበልና። ስለዚ ናይ ገንዘብ ከይተመልሰልና ዕፁው እንተ ደኣ ኢሎምና ንሕና ንኸዶ መንገዲ ኢና ጥራይ ንቐይምት ንከይድ። ስለዚ ምስኦም ዝትንክፍ የብልናን። ንምንታይ ትፍንጨሉ እውን ኣይበልና። መሰሎም እዩ ክኸዱ እንተደልዩ። ንዓና ግን እዛ ዝተባሃለት ወዲ ተኽለ ንባዕሉ ኣብ ሜድያ ዝተዘርግሐ ኣብኡ መፂና ክንርብሸኩም ኢና ክንሃርመኩም ኢና ዝብል ንዓና ክሃርሙና እንተኮይኖም ናይ መዓልቲ ጉዳይ እዩ። ዝኾነ ሰብ ሓያል እየ ክብል ኣይክእልን፣ ካልእ ሰብ እውን ሓያል እየ ክብል ኣይክእልን። ኣብታ ነጥቢ ጥራሕ። እወ፣ ሕጂ እንታይ እያ? እንታይ ኢልዎ ተኽለ? ኣብዚኣ ኣዳራሽ ተሓቢእኹም ትገብሩ ከም ዘለኹም ፈሊጥና ኣለና። ኣባላትና ሒዝና ኣብኡ መፂና ክንርብሸኩም ኢና። እዚኣ መግለፂ ተዘርጊሓ ደሓን። ሓሳብ። ከምዚላ ደሓን። ክትዛረብ። እወ፣ ኣላ ደሓን። ኦኬ። ሓሳብ። ክብረት ይሃልኹም ኣብ ልዕሌና። ማንም ክዛረብ መሰል የብሉን። ዕድል ናቱ እዩ፣ ንሱ ይዛረብ። ክሓተካ እየ፣ ትማጎት። ተባሂላ። እዚኣ ተባሂላ። ሕጂ እንታይ እቲ ጌጋ እየ ኣነ ዝነግር ዘሎ። እዚኣ ተባሂላ፣ ኦኬ፣ ንሕና ብመሪሕነት እውን ተዘራሪብናሉ ኢና። እዚ እዩ፣ ምናልባት ንሕና ከምኡ ስለ ዝበሉና ክንበኣኣስ፣ መልሲ ክንወሃብ ተደኣ ከይድና፣ ሕጂ እውን ነቲ ህግደፍ ኢና ዕድል ንህቦ ዘለና። እዚ ሸለል ኢልና ጥራይ ኢና ክንሓልፎ ዘለና ኢልና እውን ብብዝሒ ድምፂ ከይድና ሸለል ኢልና ኢና። እዚኣ ክትከውን ከላ እውን ንዕርቂ ንዑ ኢሎምና በዓል ዳዊት ገለ ማለት እዩ። እቲኣስ ግደፉልና ኢሎምና። መፂና ግደፉልና ምስ በሉና ለሚኖምና እዮም። ኦኬ፣ ንሕና ነዊሕ ኢና ሒዝናዮ፣ ግን በቃ ክንሰምዓኩም ኢና ክንገድፋ ኢና ኢልና። ክንገድፋ ንሶም ስለ ዝለመኑና ነቲ ዕርቂ ኢልና ገዲፍናዮ ክነብቅዕ እታ ናይ ማስ ሜድያ ጉዳይ። ሕጂ ዝኾነ ሰብ ብዛዕባ ማስ ሜድያ ከይዛረብ የባእሰና ኣሎ እናበልኩ ከለኹ ዓወት እውን ኣብ ቲክቶክ ከይዱ ተሓቢኦም ሃለ ክገብሩ ሒዝናዮም ኢና ኢሉ። ንሕና ግን ተሓቢእና ዝገበርናዮ ሃለ የለን። እዚ እውን ኣብ ሜድያ እዩ ዝኸይድ ዘሎ። ንምንታይ እቲ ተሓቢኦም ዝበሃል ሲ ንሕና ተሓቢእና ንኸዶ ወላ ሓንቲ የለን። ግሉፅ ክኸውን። ምኽንያቱ ንሕና ንኽፈሎ ደሞዝ የብልና፣ ነጠፋፍኦ ገንዘብ የብልና፣ ኣብ ኢድና ዝኣቱ ገንዘብ የለን። ናብ ዝኾነ ኣነ ናብዚ ክመፅእ ከማን ሲ ባዕለይ ከፊለ እየ ዝመፅእ ዘለኹ። ፀሊም ስራሕ ሰሪሐ መዓት ገንዘብ ከእቱ ይኽእል እየ። ሕጂ እቲ ንሕና ኩልና ማለት እዩ። ሕጂ ንሕና ካብ መን ኢና ክንሕባእ? እንታይ ክንገብር ከ ክንሕባእ? ክንሰርቕ ኣይኮንናን ገለ። ስለዚ እዚ ምፍርራሕ መፂና እዩ። እዚ እውን ይቕሬታ ክሕተት ኣሎ። ካልእ ከም ሕቶ ምናልባት መን መሪፅዎም እዮም ኣብ መሪሕነት መፂኦም ዝበሃል ኣሎ። እሱ እውን ከም ንዓና ጌጋ ይኸውን ኣሎ። ኣብ ህዝብስ ኣይተመረፁን፣ ኣብ በይት ኣይተመረፁን። እዚ ክትግምግምዎ ትኽእሉ ኢኹም ባዕሎም። ኣቦ ወንበርን ዋና ጸሓፍን ኮይኖም እውን መጺኦም ኣለዉ። ጌጋ እንዳበልካ ጌጋ ኣይትደግምን ኢኻ። ስለዚ ንሶም ከ ኣበየናይ ባይቶ እዮም ተመሪጾም? ንሱ ጸገም ዘለዎ እዩ ኣይኮነን። ኣብ መወዳእታ ክንሓቶ ንደሊ ከዓ ብዛዕባ ገንዘብ ብዙሕ ተዘሪቡ እዩ። ክትሓቱ ትኽእሉ እንተኾንኩም ከም ማእኸላይ ሽማግለ ንስኹም ማለት እዩ። ናይ ኢንጂነር ሳምሶም ፌቨን ኣብ መጀመርታ ግዜ እታ ናይ መጀመርታ ኣብቲ ቃልሲ ከሎ ሰብ ተሓዝቲ ገንዘብ ተባሂሎም ኣብ ሜድያ ተፈለጠ ናይ ጀርመን ንሶም እዮም ነይሮም። ባንክ ናቶም ይዝርጋሕ ነይሩ፣ ቴሌፎን ናቶም ይዝርጋሕ ነይሩ። እሶም ዘምፅእዎ ገንዘብ እሶም እዮም ፀብፃብ ከረክብዎ ዘለዉ። ብናይ ጀርመን ወኪሎም ክሳብ ግሎባል ሓቲቶም እዮም። ተዋሂቦም ድዮም ኣይተዋህቡን ኣነ ኣይፈልጥን። ክሳብ ግሎባል ግን ሓቲቶም እዮም። ንባዕለይ እውን ናብ ግሎባል ዝረኽቦም ሰባት ስለ ዝነበርኩ ንጀርመን ፋሕ ከይተብሉና፣ ንሕና ብርጌድ ንሓመዱ ዝወከልናዮ ፋይናንስ የብልናን ኢለ ኣነ ንባዕለይ። ዝወከልናዮ ከዓ የለን። ንሕና ከዓ ወኪልና ምሃብና እውን ዝበልና የለን ብናይ ጀርመን መሪሕነት። ሕጂ እዚኣ ኢንጂነር ሳምሶምን ፌቨንን ኣነ ብምንታይ ወላ ተዛሪበሉ እየ ኣለኹ። ሹር ዝኸውን ዘሎ ከዓ ኣነ ንስዊስ ከይደ ተቐፂዐ። 3 መዓልቲ ኣብ እስር ቤት ገይሮም ሸሞንተ ኣባላት ባዕለይ ዝተኻረኽዋ ብሉይ ነዳዲ እናመልኣኹ ዝኸድኩዎ መፅየ። ወላ ሓንቲ ናይ ቃልሲ ጥራይ መንፈስ ስለ ዝነበረኒ ኣብታ ዝነበርኩላ ከተማ ክንከፍለካ ኢሎምኒ፣ ክንሕግዘኩም። ኦኬ፣ ግን ባዕልና ክንከፍሎ ንኽእል ኢና ኢለ ኖርማል ስለ ዝነበርና፣ እሶም ከዓ ክነዋፃልካ ኢና ኢሎም። ሽዑ ክነዋፃልካ እናበሉ ኣባላት ነይሮም ምሳይ ከዓ ናይ ብርጌድ ንሓመዱ ገንዘብ ስለ ዘሎ ናብኦም ክትሓትት ትኽእል ኢኻ፣ ወረቐትኩም ስደዱልና ናብኦም ክትሰዱ ኢሎምኒ። ኣነ መን እዩ ጠርናፊ ፌቨን ኣይፈልጣን እየ ነይረ። ሽዑ ይሰድዎ ይሰድዎ ነይሮም። በቃ እሞ መልሲ ክመፃና ኣይከኣለን ምስ በልና፣ ሽዑ ማማ ፀሃይነሽ ከዓ ንዓይ ሓደ ሰብ ዝሃበኒ ገንዘብ ኣለዋ ምሳይ። ስለዚ ነቶም ዝተታሕዙ ስለ ዝበለ ኣበይ ኣለዉ ኢላ ረኺባ ክህበኩም ኢላትና። ኦኬ ኢልና 800 ድሬክት ኢና ሰዲድና። 860 ኢና ከፊልና ሓደ ሰብ፣ 800 ግን ድሬክት። እዚ ክብል ከለኹ ግን 1500 ናይ መኪና ክራይ ናይ ነዳዲ ባዕለይ እየ ከፊለ። ግን እቲ ፀብፃብ ሰዲደሎም እዩ። ሕጂ ኣብ መወዳእታ ኣብዛ ናይ ሃለ ኢሎም ከረኽቡና ኣብዚኣ ናይ ንሕናሲ በቃ ብዙሕ ፀገም ስለ ዘሎ እዛ ናይ ፖርታል ንግደፋ ኢልና ኢንጂነር ሳምሶምን ፌቨንን መፂኦም ከዘራርቡና ከለዉ ምስ ዶክተር ሳልሰይቶም ሽዑ ሓቲተያ ንፌቨን፣ ፌቨን ንሳ ምዃና ምስ ፈለጥኩ ማለት እዩ። ፌቨን ኣነ ተቐፂዕና ንሕና ወረቓቕቲ ናትና መፂእኪ ከሎ ገንዘብ ኣይመለስክልና ንዓና። ንዓይ ኣይመለስክለይ፣ ነቶም ሸውዓተ ምሳይ ነበሩ እውን ኣይመለስክሎም። ግን ካብ ስራሕ ተሰይጎም ኢልኩም ግን ገንዘብ ሂብኩም ኢኹም። እዚ ከዓ ዕንቅፋት ክኾነና እዩ። ፅባሕ ንግሆ ካባና ጥራይ መዓት ሰብ ተሰይጎም ኣለዉ ካብ ስራሕ። እዚ ገንዘብ ሒዝኩሞ ዘለኹም መባኣሲ ኢኹም ትገብሩ ዘለኹም። ንምንታይ ኢኹም ንዓና ዘይሃብኩምና? ኤጌን ከዓ ካብ ስራሕ ዝተሰጎጉ ኣፃሪኹም ደይትቡ ኢለያ። ንስኹም ናይ ስዊዝ ኢኹም ኢላትኒ። እታ ገንዘብ ሒዞም ከም ነበሩ ሹር ኮይነ ዛረበላ ዘለኹ። ንስኹም ናይ ስዊዝ ኢኹም፣ ንሕና ዝሃብናዮም ናይ ጀርመን እዩ። እዚ ሒዝናዮ ዘለና ገንዘብ ከዓ ካብ ስዊዝ ዲኻ? ናይ ኣብ ስዊዝ እየ ተኣሲረ። ኦኬ። ካብ ጀርመን ንስዊዝ። ናትኩም ጉዳይ ናይ ስዊዝ እዩ፣ ኣብ ስዊዝ ኢኹም ተኣሲርኩም ኢላትኒ። መጀመርታ ክንበኩም ኢላ ወረቐት ተቐቢላ። ድሓር ግን እንታይ ምኽንያታ? ኦኬ፣ ፀገም የብሉ። ንስኹም ናይ ስዊዝ ኢኹም፣ እዚኦም ከዓ ናይ ጀርመን እዮም። መቕፃዕቲ ኣጋጢምካስ ሓቲትካያሲ ክኽፈል ዝግብኦ ክትሕገዝ ዝግባእካ ኣይተሓገዝካን። ኣይተሓገዝኩን፣ ግን ብካልእ መንገዲ ተሓጊዘ ናይ ካብታ ሕጋዊት ኮሚተ እሳ ዝነበረት ድሕር ኮይና ገንዘብ ድሕር ነይሩ፣ ካብኣ ኣይተሓገዝካን። ኣይተሓገዝኩን። ፅናሕ። ሕጂ ኣብ መወዳእታ ኦኬ፣ ናተይ ፀገም የብሉን። ናይ ስዊዝ እዩ። ኦኬ፣ እታ መልሲ ክቕበላ እየ ከም ዘላታ። ኢንጂነር ሳምሶም ከ ኢለ። ኢንጂነር ሳምሶም ከዓ ድሕራ እምበር፣ ኢንጂነር ሳምሶም ከዓ ኣብ ጀርመን ነበርኩም ገንዘብ ሂብኩም ኢኹም። ንምንታይ ኢኹም ንኹሉ ዘይሃብኩሞ ወይ ከዓ ንውሱናት ሰባት ሂብኩም ኢለ ሓቲተ። ሕጂ እውን ዝተቐፅዑ እንተልዮም ካልኦት ትፈልጥዎም ካብ ስራሕ ዝተሰጎጉ ንገሩና ኢሉኒ። ኦኬ፣ ፅቡቕ ኢለ። ፌቨን ከዓ ሽዑ ተሃዊኽና ዝገበርናዮ ነገር እዩ ኢላትኒ። ሕጂ ናይ ክልቲኦም ተጋራጫይ ማለት እዩ። ሕጂ ንምንታይ እየ ደምፆ ዘለኹ ንዑ ገንዘብ ናይ ብርጌድ ንሓመዱ ናይ ጀርመን ሒዞም ከም ዝነበሩ። ስለዚ ፀብፃብ ንሶም ከረክቡና ኣለዎም። ሕቶ እዩ። ኣይከነረክብን ክብሉ ይኽእሉ እዮም። ሽግር የብሉ። ድሕሩ ንሕና እውን ኣብ ግዜ ሓቲትና ኢና። ብርጌድ ንሓመዱ እዚ ሒዝናዮ ዘለና ገንዘብን በበይኑ ኢሎምና እዮም። ሕጂ ንፁር ክኾነልና ንኹልና በበይኑ እንተ ደኣ ኮይኑ እቲ ህዝቢ ንብርጌድ ንሓመዱ ድዩ ሂብዎ ወላ ነቲ ንዖም ዝምልከት ንሱ ከብርህዎ ኣለዎም። ሽግር ከም ሕቶ ክትሓትዎም ትኽእሉ ኢኹም። ንሕና ግን ብኤኒ ሚንስ ዝኾነ ሰብ ክሓተና ይኽእል እዩ። ኣብ ናይ ጀርመን ዘለና ገንዘብ ዝበሃል ካብ ሰብ ኣይተቐበልናን። ከም መሪሕነት ማለት እዩ። ከምቲ መሪሕነት። ስለዚ እዚአን ናይ ፋይናንስ ዘለዋ ኢንጂነር ሳምሶም ንፌቨን እውን ምሳኹም ኣለዋ። ኣብቶም ፕላን ኤ ዘለኹም ትፋለጡ ኢኹም ኩልኹም። እዘን ገንዘብ እዚኦም ፀብፃብ ከረክቦም እንተ ደኣ ክኢሎም ናብ ህዝቢ እውን እዚኣ ፅብቕቲ እያ። እተን ናብኦም ዘለዋ ንሕቶ እዚአን እየን ንዓይ። እቲ ብሓፈሻ ግን እቲ ቅሬታ ክበሃለሉ ዘሎ ግን ንዓይ ተሰሚዕኒ ኣይኮነን። ኣባላት ተሰሚዕዎም ክሳብ ዘለዎ ንዖም ቅሬታ ክግለፀሎም ኣለዎ ንፁር ክኸውን ማለት እዩ። ተመሳሳሊ ኣለካ ዶ ከምኡ? እሱ ተመሳሳሊ እዩ፣ ከም ዘለዎ እዩ። ግን ተወሳኺ ብዛዕባ ወይ ተወሳኺስ ከምዚ ገይሮም እዮም ትብሎም ውልቀ ሰባት ኣለዉ ዶ? ከምዚ ክገልፆ ዝፀንሐ። እሱ እዩ ዝድገም የብሉን። ዝበሎ ዝሰማምዓሉ እዩ ማለት እዩ። ኣረ። ገና ንፈልጦ እዩ። ከም ተወሳኺ ግን ብዛዕባ ናይ ወፍሪ ጊሰን ዝነበረ ገንዘብ ማለት እዩ 10,000 ንሕና ከም ባይቶ ይንፈልጥ ኢና ማለት እዩ። ንሕና ንፈልጦ 5,000 እዩ። እዚ 5,000 ድማ ካብ መልሲ ዲኻ ትብል ዘለኻ ነቲ ናይ 10,000 ዓንቶ? እዎ፣ ክፍለጥ ስለ ዘለዎ እዩ። ናይ ናይ ተረዲእኒ። ንሱ ብጣዕሚ እሱ ኦልረዲ ሒዝና ኣለና ብኸመይ ክፍታሕ ከም ዘሎ። ኣነ ሕጂ ዝሓተካ ዘሎ መርሃዊ ሓወይ፣ ካልኦት ሰባት፣ ንኣብነት እሱ ሕጂ ኣርባዕተ ሓሙሽተ ኣገደስቲ ነጥብታት ኣምፂኡ። እዞም ዘቕረቦ ንሱ ክረኣዩ ዝግብኦም ጉዳይ እዩ። ሕጂ ከምኡ ውልቀ ሰባት እዚ ዝገበርዎ ነይሩ እሞ ንሱ ንባዕሉስ ሓዊ ፈጢሩ ምፍልላይ ገለ ትብሎ ነገራት ኣሎ ዶ? ተመሳሳሊ ክስቶ ከምዚ ገይሩ ትብሎ ብዘይካ እዚ ናይቲ 10,000 መልሲ ገለ ኣይድልን ኢና። ንሱ ከመይ ጌርና ሃንድል ንገብሮ ክንዛረበሉ ኢና። ኦኬ፣ ማለት ኩሉ ኢልዎ እንድዩ፣ ዳርጋ ጸሚቑ ኢልዎ እዩ። ንዕኡ ክውስኾ ተወሳኺ ማለት ዓቢ የለን፣ ዳርጋ ኩለን ኢልወን እዩ ማለት እዩ። Thank you። ኣነ እቲ ሓንቲ ግን ክልተ ኣለዋ፣ እሰን ክተስምርለን ዘለኩም ማለት እዩ። ኦኬ። ሓደ ናይ ዕለት 14 ወርሒ 10 ዝነበረ ጉባኤ ጌርና ፕላን ኤ ኣብዚኣ ኣለዉ። እሶም እዮም ለሚኖም መጀመርታ ተዓረቁ እሞ ድሕሪኡ ኣብ ጉባኤኹም ትኸዱ ኢሎም። ብኸምኡ ምኽንያት ከነቋርጾ ኣቋሪጽና ከነብቅዕ ድሕሪኡ እቲያ ገዛ ንጉባኤ ዝሓሰብናያ ተራኺብና ከም ናይ ለምዓት ጌርናያ ዘለና ናይ ዕርቂ ግዜ ክትከውን እሶም ኣይጠዓሞምን። ኣብ ማስ ሜዳ ዝተባህለ ግን ተሓቢኦም ክገብሩ። ካልኣይ ወዲ ተኽለ ዝጸሓፎ ኣብኡ የራኽበና። ከምኡ ኢሉ ነይሩ ዶ ሓቀይ? እዎ፣ እዎ። እዚኣ ክሰምር ኣሎ፣ ኣብዚኣ ኣለዉ ኸ ክምልስዋ ማለት እዩ። ተሓቢእና ዲና ክንገብሮ ሓሲብና? ብኸመይ ኢና ከቋሪጽናዮ? ወይዘሪት ማማ ሃና፣ ወይዘሮ ሃና፣ ዳዊት፣ ከምኡ እውን ጎይትኦም ክምልስዎን ኣሎ፣ ክሰምዕዎ ኣለኩም። ደሓን። ኣሎ እንዲ እሺ፣ ጸሚቕና ክንሕዞ ተመሊሱ እንዲና። ደሓን፣ ሓንሳብ። ስለዚ እዚአን ጸሚቕና ስለ ንሕዞ ንሳቶም ናይ እዚ ከምዚ እዎ፣ እዚ ከምዚ ካልእ ኸ፣ ዝብል ካልእ ኸ፣ ችግር ዘሎ ኣይኮነን። ሓንቲ ኸ ኣላ። ብዛዕባ ካብ ግሎባል ናብ ግሎባል ኬንና ነርና ተሰጒግና ዝብል ማለት እዩ። መልሲ እታ ብመርሃ ኦኬ፣ ኦኬ፣ ሓራይ። ኣነ ክምልስ እየ ኖ፣ ኖ፣ ደልየ፣ ኣነ ምኽንያቱ ኣቶ እንታይ ኢለካ? ንጹር ክኸውን። ብኦም ሸነኽ መን ኢኻ ትብሎ? መሰረት ዝገይሩ፣ ዝገይሩ፣ ዝገይሩ ዝበሃል ኣሎ። ሪኣክሽን ንሱ። ያ። በዚ ኸዓ ኣክሽን ነይሩ፣ ሪኣክሽን ነይሩ። ሕጂ ንሱታት ኣገዳሲ እዩ። በይኑ ሒዝና ክሳብ ክንገብሮ ስለ ዝኾነ። ኦኬ፣ እሱ ሕጂ እንታይ ድዩ ጆሲ? እቲ ጭብጢ እንድዩ። ንኣብነት ሕጂ ዓወት ኣሎ ምሳይ ማለት እዩ። ኣብቲ መጀመርታ ዝጀመርናሉ ብርጌድ ንሓመዱ፣ ገሊኦም ክልተ ሒዞም መጺኦም፣ ገሊኦም ሓደ ኣብዚ መርሕነት። እቲ ክልተ ዝብል ሕጂ ነ ጭብጢ ስለ ዘይብሉ ብተዘዋዋሪ መንገዲ እየ ተረዲኤ ማለት እዩ። ክልተ ሒዞም መጺኦም ማለት እዩ። እዚ እንታይ ንምባል እዩ? ኣብ ኣውራጅነት ማለት እዩ። ኣራ። ገሊኦም ክልተ፣ ገሊኦም ኣብቲ ናይ ዕለት 20 ወርሒ 8 ዘይነበሩ ኣብ መርሕነት። እዋ። እዚ ብጣዕሚ ጌጋ እዩ፣ ክእረም ዘለዎ እዩ፣ ከም መንእሰያት ማለት እዩ። ሓደ ሰብ ንነብሱ ወኪሉ ጥራይ እዩ ዝቃለስ፣ ብዘየገድስ ሓማሴን ድዩ፣ ኮለጉዛይ ድዩ፣ ሰራያ ድዩ። ኣብዚ ኸዓ እዚ ናብ ቀጻሊ እውን ብኸምኡ ኢና ክንሰማማዕ ማለት እዩ። ካብ ደሓር እንዶ እሺ። ይድገመልና ድሕሪ ኖ፣ ኖ። ዋ፣ ሕጂ እዚ ብኣኻ ወልዳይ ዓንቶይ ዝቐረበ ክስታት፣ ክስቶ ከምዚ ኢሉ፣ ክስቶ ከምዚ ኢሉ፣ ክስቶ ከምዚ ኢሉ ዝበሃል ዘሎ፣ መሪሕ ዘቕረብካዮም ብምሉኡ ንሕና እዞም ኮሚተ ኣብ ሓደ ኣኪብና ናትካ ጭብጥታት ብምሉኡ ተሰንዩ፣ ናቱ ጭብጥታት ብምሉኡ ተሰንዩ፣ ኣብ ልዕሊ እዞም ኣባላት እዞም ከምኡ ገይሮም ዝተባሃሉ ምጽራይ ክካየድ እዩ። ምጽራይ ኣካይድና መቕጻዕቲ ዝግብኦ ውሳነ ከዓኒ ንሕና ክንህብ ኢና ባዕልና። ጆሲ ተመራዊ ዝበላ ሕጂ ክደግማ ኣሎ። ድሓር ክንደይ ሰዓት ኮይኑ ኣሎ ዋላ ሓንቲ ኣብዚ ዓይነይ ድያ ወልዳይ? ሕጂ ድሓር ዘለካስ ሓፈሻዊ እንታይ ወና ና፣ ድሓር ንምንታይ ንዘራረበ ወልዳይ ሓወይ? ንዓይ ባ ተዘራረቡኒ። ንሱ ዝብል ዘሎ፣ ንሱ ዝብል ዘሎ ገሊኦም ሰባት ሲ ክልተ ሒዞም ዝመፁ ኣለዉ። ማለት ሲ ምስቲ ኣውራጃ ብዝተተሓሓዘ መንገዲ ኣብ ልዕሌና ክሲ ካይዱ። ንኣብነት ደቂ ሓማሴን እንከለዉ ምስ ደቂ ኣኮልጉዛይ ተጸጊዖም ዝኸዱ ገለ ምልታት ዝዓይነት እዩ። ከምኡ እንዲ መርሃዊ። ኣብ ምርጫ ድያ እስኪ ሓንሳብ ሃ? ክልቲኦም ደቂ ሓማሴን ተሳቲፎም እዮም ብንጽር። እዎ፣ ክልተ ሒዞም ዝመፁ ኣለዉ ሲ። ሕጂ እንታይ መሲልካ ጆሲ ሓወይ? ብትኽክል ሕጂ ጭብጢ እንዳሃሊካ ትኽክል ኢኻ ትዛረብ። ግን ኣንፈትካ ኣሎ። ሕጂ ንኣብነት ክልተ ደቂ ሓማሴን ጥራሕ ነይሮም ኣይበለን ዓወት። እንታይ ዳ ኢሉ? ክልተ። ክልተ እንታይ ማለት እዩ? ክልተ ነይሮም ኢሉ። ንዓና ገይሩ ርዱእ እዩ ነይሩ ማለት እዩ። እንታይ እዮም ክልተ ነይሮም ማለት? ዳኖ። ክልተ ሰብ፣ ክልተ ሰብ። ሓንሳብ። ኣብ ምንታይ? ኣብቲ ኩነታት ናይ ጊሰን። እዚ እኹል ክሲ እዩ። ክልተ ነይሩ። እንታይ ኢኻ ኢልካ? ስለምንታይ ኢኻ ኢልካ? እንታይ ማለት ከ? ገለ ኢና ሓቲትና። ግን ናው፣ እዚኣ ክሕተተሉ ይደልን። ክንሓቶ ኢና። ጸገም የብሉን። ሒዘና ኣለኹ እተን ነጥብታት። እዞም ዓወት፣ መሰረት፣ ፌበን፣ ሃና ኣለኸ ይኽኡ? ሳምሶም። ገለ ቅሬታ ኣለዎም ዝበሃሉ ሰባት ሜሮን ድሓር መወዳእታ እየ ዝበካ። ያ፣ ናብ ፔተር ግን ትርስዖ ኣለኻ። ኖ፣ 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 ክዛረብ መሰል የብልካን። ድሓር ክበካ እየ፣ ዕድል ክበካ እየ። ግን ክበካ እየ ድሓር። ጆሲ። ወልዳይ። ጆሲ፣ ሓንሳብ፣ ሜሮን መን ወኪል እዩ መፅእ ዘሎ? ተዓዛቢ። ተዓዛቢ። ከም ክዛረብ ኣይፍቀዶን። ኣይፍቀዶን። ውሳኔ ይፍቀዶ ኣብ ዝረበ። ንሶም ኮይኖም መፅእ ኣይከውን። ናይ፣ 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 ናይ። ኣይፍቀዶን። ኣይንኽእልን ኢና። ጌጋ ናትኩም ክንነግረኩም ኢና ድሓር። ወይ። ምክንያቱ ተዓዘብቲ እንተትብሉና ነይርኩም። ንዓናሲ ሓመድ ግበሩና ድሓር፣ ችግር የብሉን። ችግር የብሉን። ደሓን መዓት ቅሬታ ጽንሓኒ። ቅሬታ ከም ዘለኩም ፈልጥ እየ። ሓንሳብ፣ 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 ሓንሳብ። ናባይ ኣነ መደብ መርሕ ኣለኹ። ቅሬታ ኣነ ብዙሕ ሽሕን ሚእትን ጌጋ ፈጺመ ኣለኹ ሎም መዓልቲ። ይርዳኒ፣ ይሰርሕ ስለ ዘሎ፣ ሰብ ስለ ዘሎ። ከምዚ ጌጋ እሞ ሓሙሽተ ኢልኩም ናስ ዝዕዘቡ ሰባት ከዓ ዓዲምኩም። ጸገም የለን። ክንቅበሎ ኢና። ጌጋና ችግር የብሉን። ክንቅበሎ ኢና። ጌጋና መቕጻዕቲ ተልዮም ክንቅበሎ ኢና። ችግር የብልና። መዓት ጌጋታት ፈጺምና ኢና። መዓት ሕጽረታት ነይሩ እዩ። መዓት ሽግራት ኣለና። ኣነ ዝብል ዘለኹ ሕጂ ሓንሳብ መሪሕ፣ መሪሕ፣ ሓንሳብ መሪሕ። ናይ ሓንሳብ ናይ 5700 ዝብል ጉዳይ ንሕና ኢና ንሕዞ። ብኸመይ ይፍታሕ? ናይ ገንዘብ ኣጠፋፊኦም ተባሂሎም ክሲ ቀሪብሎም ዘሎ ወይ ጸብጻብ ኣይረከቡን ዝበሃል ዘለዉ ሰባት ክንሓቶም ኢና። እቶም ዝቐርበሎም ዘሎ ክሲ ብንጹር እቶም ሰባት መዝጊብናዮም ዘለና ከኣ ካብኣቶም ዲቴይልስ ክንወስድ ኢና። ጭብጥታት ዝበሉ ንሳቶም ክንርከብ ኢና። በተን ጭብጥታት መሰረት ከኣ ነቶም ሰባት ረኺብና ከኣ እዝን እዝን እዚ ጌርካ ኣለኻ ውሳነ ክንህብ ኢና። ነፍሲ ወከፍ ካብ መሰረት ጀሚርካ ስጋብ ወዲ ተኽለ፣ ስጋብ ፌበን፣ ስጋብ ዶክተር ኢንጂነር ሳምሶም። እዚ ምጽራይ ከነካይድና። እዚ ሕጂ ጉዳይና ኣይኮነን። እዚ ዝገልጾ ዝጸናሕኹም ሪኣክሽን ዘምጽኦ እዩ እምበሪ ቤዝ ናቲ ግጭት መሰረት ኣይነበረን። እቲ ግጭት ምስ መጸ ዝመጸ ሳዕቤናት እዩ። ነዚ ኸኣ በይኑ ኣሊና ከኣ ክንሪኦ ኢና። ውሳነ ከኣ ክንወስደሉ ኢና። ንዓይ ሕተቱኒ። ኣብዛ ውሽጢ ወርሒ እንታይ ዓይነት ውሳነ ንወስድ ንዓና ንርኢ። እንታይ ኢና ክንገብሮም ገለ መልታት ምናልባት ምርሻን ገለ ከይትጽበዩ ገለ። ሕጂ ወዲ ተኽለ ዕድል ክበካ እየ። ጽናሕ፣ ክበካ እየ። 3 ደቂቕ። ኖ፣ ኖ፣ ሓንቲ ዕድል ኣይበካ እየ፣ ሓንቲ ዕድል ኣይበካ እየ። ከሳስ ስለ ዝኾንካ። ኮፈል መራ ሓስ። ሽንቲ እስኪ ደሓን። ኣብ 3 ደቂቕ ደሓን ጉዳይ ኣብላ እሞ ናብቲ ጉዳይ ኢና ንኣቱ። ኣብዚ ቅሬታ ሲ ሪጋ ዝህቦም እዩ። ደሓን። ክብሎ ዝደሊ ኣለኒ ማለት እዩ። ብዛዕባ እዚ ናይ ያ፣ ያ፣ እዚ ይቕሬታ ኦኬ፣ ጽናሕ። ዝግብኦም ማለት እዩ። ኦኬ። ኣብ ውልቀ ሰባት ክሲ ኣለካ? እወ፣ እወ። ክሲ? እወ፣ እወ። ኦኬ፣ ሃባ። ኣለኒ። ኦኬ፣ ቀዳምነት ነዚ እቲ ናይታ ሕብረተሰብ ዝበላ፣ ኦኬ፣ ኣብ ልዕሊ ኣቕሽቲ ቀሺ፣ እቲ ቀሺ ክንፈልጦ ንደሊ ኢና። መን እዩ? ንዓወት እዩ። ኦኬ። ኣነ በውራጃ ወኪሉ ንሕብረተሰብ ነታ ሓንቲ ኣጸልሚቱ ዝሓድር፣ ነታ ሓደ ኸኣ ጓል ኣውረጅኡ ስለ ዝኾነት፣ ብኽፈልቲ ድዩ ክኸፍለላ ወላ ክባርኻ ድዩ ገለገለ ከም ዘጸልምት ቀሺ ኣይኮነን ዶ ነቲ ሕብረተሰበይ ካብታ ሃገር ከማን ተባሕኲጉ ክወጽእ ስለ ዘለዎ እዚ ናይዚ ቀሺ እዚ ክነግረና ንመን እንታይ እያ እታ ክሲ? ኣብ ጥምቀት ሲ፣ ኣብ ጥምቀት ነታ ሓንቲ ጓል ሰራየ ስለ ዝኾነት ገዲፍዋ እቲ ቀሺ ናብታ ጓል ኣኮለጉዛይ ከይዱ ነታ ጓል ሰራየ ኣጸልሚትዋ ነታ ጓል ኣኮለጉዛይ ገዳ ጎድና ውዒሉ እዩ። እዚ ሚዳ ኣሎ ዋላ ቪድዮታት ተቆሪጹ ኣሎ ማለት እዩ። እታ ጓል ሓማሴን ጓል ሰራየን ገዲፉ ናብታ ካብ ሽዱሽተ ሰባት ይፍቀድ ድዮም ጆሲ? ሓንሳብ ጽናሕ። ናይ ሓንሳብ ጽንሑ ይኮነ እንጂ። ንምንታይ ዓቕሊ ሰብ ትፈታተኑ? እንታይ ሽዱሽተ? እቲ ወዲ ሲ፣ ሓሙሻይ፣ ሻድሻይ መን እዩ? መን እዩ? ላ፣ ተዓዛባይ እኮ ከነውፅኦም ንኽእል ኢና። ጆሲ፣ ሓንሳብ። ሓንሳብ እሞ። ወልዳይ፣ ዝኾነ ተዓዛቢ ርእይቶ ተቐቢለ እዮም ዘለኹ እኮ፣ ንምንታይ ኣነ ክዛረብ ስለ ዘለኒ እየ ዝዛረብ። ወደን እሞ፣ ዝኾነ ተዓዛቢ ክሲ ክትምስርትሉ ትኽእሉ ኢኹም። እንተ ደኣ ተዛሪቡ፣ እንተ ደኣ ሓጊዙ፣ እንተ ደኣ ዝኾነ ምልክት ሂቡ፣ ዝኾነ ተዓዛቢ ሓሳብ መሰረት። ንዓይ ስምዓኒ። ንዓይ ስምዓኒ ብሓሳብ። ሕጂ ንሱ ምስ ወደአ ኢድካ ሓፍ ኣብል እሞ ወልደ ሓወይ። ሓንሳብ ዕድል ክበካ እየ። ምስ ወደአ ንዓኻ ክንበካ ኢና። ናይ ተዓዘብቲ ኣካይዳ ክነግረካ። ኣብ ዝኾነ ጉጅለ ካብ ክልቴኹም፣ ብክልቴኹም ተቐባልነት ዘይብሉ ተዓዛቢ ኣብ ውሽጢ ገዛ እንድሕር ሃልዩ፣ ንስኹም ድሕሪ ዘይተቐበልኩሞ፣ ክነውፅኦ ንኽእል ኢና። ሓንሳብ እሞ ንሱ ዝተዛረበ ኣነ ክሰሰሉ ክጆስ፣ ንምንታይ መን ተዛረቦ? ሓንሳብ ሕጂ፣ ሓንሳብ ተረዳኒ። እዚ ሓውና ኣይተመዝገበን ወይ ከዓ ኣየናይ ተመዝገበ ሰብ የፍልጡና። ስለዚ ሕጂ ንሱ ይዛረበሉ፣ ኣብ መንጎ መሰረት ኦኬ፣ ጆስን ንሱ ይዛረበሉ። መን ተዛሪቡ? ሓንሳብ፣ እዚ ወዲ። ኦኬ፣ ንሓን መን እዩ? ስቕ ኢልና። ኣነ ከዓ ንሱ ኣይተመዝገበን። ያ፣ ፕሊዝ። ካብቶም ሓሙሽተ ኣይኮነ መስሊ ትብል። ሰለስቴኹም፣ ሜሮን፣ መን ኢኻ መስንካ ሓወይ? ሶሪ። ፍጹም፣ እስኻ መን ኢኻ? እወ፣ ምስ ወዲ ተኽለ ዘለኻ። ኦኬ፣ ሰለስቴኹም እዚ ጉባኤና ኣብ ሓደ ምስ ኣብጻሕና ናይ ተዓዘብቲ ክንበኩም ኢና። ሕራይ ሕጂ ኣይትዛረቡ። ናና ዳኒ ነይሩ ወኪል ኣብዚ ማለት እዩ። ተዛራቢ እሱ ስለ ዝኸደ ቅያር ኣምፂና የለን። ንመን? ነዚ። ተዓዛባይ ድኮን ኣትዩ ከም ጅመረ። ኦኬ፣ ደሓን። ሕጂ እቶም ሓሙሽተ ተዛረብቲ ኢልኩማ ኣለኹም። ሓንሳብ መሪሕ ኣብዚ ክሳይ ትገብሩ ኣለኹም። ንዑ ቅያር ንሱ። ጆሲ፣ ጆሲ ስምዓኒ። ኣረ። ክሳብ ሕጂ ተዓዛባይ ኣሎ፣ ርእይቶ ኣሎ። ሕጂ ተዓዛባይ ተቐበል፣ እዚ እቲ ሓደ ጎዲልና ስለ ዘሎ ተዛራቢ ክትቅይርዎ እንተ ደኣ ኸኢልኩም ቅበል እዩ፣ እንተ ደኣ ዘይኮይኑ ግን ንሱ እኮ ኣምፂኹሞ ተቐይርኩሞ። ናይ፣ እሱ ተዓዛቢ። ክዕዘብ ኢሉ እዩ መፂኡ። ክዕዘብ እዩ መፂኡ። ካብ ደገ ኮፍ ትብል ይእትዎ ኢለካ። ካብ ደገ ኮፍ ትብል ግን ተቐይር። ሓንሳብ፣ ሓንሳብ። መሪሕ፣ ስማዕ እሞ መሪሕ፣ እዚኣ ሲ ንሱ ተዓዛባይ እዩ፣ ዝኾነ ክዛረብ፣ ዝኾነ ክብል ኣይፍቀዶን እዩ። ንሕና ከም ተዓዛባይ ኢና ንቕበሎ። ተራ ዝኾነ ነገር እያ። እዚኣ ሲ ሲምፕል እያ። ሕጂ ኣብ ክንዲ እቲ ዝዓበየ ነገር ንጥምት። ኣነ ይብለካ ኣለኹ እኮ። ኣነ ወላ ክተዛርቦ እንተፈቒድኩም። እወ፣ ክንወ ኢና። ኮይኑ ክዛረብ ይኽእል እዩ። ኖ፣ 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 ኖ። ኣይዛረብን። ኣብዚኣ ስለ ዝፈረመ፣ እቶም ሓሙሽተ። ኣይትብሉ። ኣብ መወዳእታ ኣይተዛረበን እውን ኣብኩሎ እኮ። ግድን ኣዛርቦ ይብለካ ኣለኹ። ደሓን። እዚ ሓንሳብ። ጽንሓኒ። እሱ ቅያር ኣትዩ ኣሎ፣ ብፍቓድና እዩ ኣትዩ። ክዛረብ እኮ እዩ ወላ። እሱ ዶ? ቅያር እዩ፣ ክዛረብ ይኽእል እዩ። እቲ ግን ክዛረብ መሰል የብሉን። ኣብ መወዳእታ ናይ ተዓዘብቲ ዕድል ክንህቦም ኢና። ኣነ እሱ ከም ተዓዛባይ ወልዳይ ተራዲና? በቃ፣ ቀጽል፣ ቀጽል። ኣይ፣ ሓንሳብ፣ ኣይ፣ ክዛረብ መሰል የብልካን፣ ሓንሳብ። ብራዘር፣ ሓንሳብ። ተዓዛባይ ስለ ዝመጸ፣ ንሓሙሽኦም ጥራይ እዩ። ንዖም ንሓሙሽኦም፣ ነዚኦም ሰባት ንመን? ነዚ ቅያር ኣትዩ ዘሎ። እዚ? ነቲ ቅያር ኣትዩ ዘሎ እዚ። ጎኑ፣ ኣብ ጎኑ ግበሩ። ተራዲና ኣለና። መሰረት። ደሓን። እታ ናይታ ጥምቀት ጽሒፍና ኣለና። ኦኬ። ብድሕሪኡ ኸ፣ I don't know፣ ኣነ ንጆሲ ካብቶም ዝፈትዎ፣ ዘኽብሮ፣ ዓቢ ሓወይ፣ ኩሉ እዩ። ንዓይ መቓልስተይ፣ ኣብዚ ቃልሲ፣ ናብዚ ቃልሲ ዘእተወኒ ከማን ጆሲ እዩ። ንጆሲ ብዝኾነ ዓይነት ርእየ ይፈልጥን እየ። ካብ ክልቴና ሲ ከም ኣቦን ወድን ኢና ከማን ማለት እዩ። መምህር በየነ ከኣ ልክዕ ከምኡ ኣብዚ ናይ ቃልሲ ዋላ ካብ ዓዲ ትሒዙ ገለገለ፣ ብፍላይ ኣብዚ ቃልሲ ዝገብርዎ ዘለዉ ክልቲኦም ከኣ ብጣዕሚ ካብ ምሻሎ ካብቶም ዘድንቖም፣ ነዚ መንእሰይ እዚ ከኣ ናብ ዝለዓለ ደረጃ ዘምጽእዎ እዮም። ሕጂ ኣብ መንጎኦም ንምፍልላይ ድዩ ንጆሲ ኣብ ልዕሊ ደጀን ገንዘብ ሓገዝ ገይሩ፣ እዚ ወዲ ሻርሙጣ ወዲ ከልቢ ዝኾነ በየነ ግን ከምዚ ገይሩና ገለ ኢሉ ንበየነ ክብርታቱን ክብሪ ኣዴታቱን ጸሪፍዎ። ካብ ሓደ መቓልስትኻ ዘይጽበ። ኖ፣ ኖ፣ ንሱ ክእረመሉ ዘለዎ። መሰረት ሓወይ። እዚ ንበየነ እንዲ ጸሪፍዎ? በየነ ኣባልኩም ድዩ? መን? በየነ? ኖ፣ ኖ፣ ሕጂ እዚ ኣባሎም እዮም ኮነ ኖ፣ ሓፈሻዊ። ኖ፣ ኖ፣ ሕጂ ኣይተረዳእካንን። ንሰማማዕ። ሕጂ ትኽሲ ሒዝናዮ ዘለና። ትኽሲ ሒዝናዮ ዘለና። በየነ ኣይኮነን ዝኽሰስ ዘሎ። ኣይተረዳእካንን። ኖ፣ ኖ፣ እንታይ ክትኮን ሓንሳባ፣ ኣታ እዞም ዘለኹም ምሳይ ጥራሕ ተዘራረቡ። ኣብ መወዳእታ ኣይትረብሹን። ሓንሳብ። ኣነ ዝብል ዘለኹ ሕጂ ተካይደ ክንርድኦ፣ ካብ ውሽጢ ኣባላትኩም በቲኹም በቲኹም ናብቲ ሓደ፣ ካብቲ ሓደ ናብቲ ሓደ ኣብ ማእከል ጀርመን ዘጋጠመ ማለት እዩ። ብዛዕባ ሓፈሻዊ ንኣብነት ንሕና ሕጂ ንጻርፎም ሰባት ኣለዉ መስለኒ። ኣብ ደገ ኮይና ሲ ክስቶ እኮ ገለና ሲ ኣብ ሜድያ ንዛረበሎም ሰባት ኣለዉ። ሕጂ ዓወት ብዛዕባ በየነ ድሕር ተዛሪቡ እሞ ክሲ እንድሕር ኣልይዎ፣ እቲ ኣፈላላይ ስለ ዝገበሩ እየ ሕጂ ንዓኻ ሲ ተፈቲሑ እዩ። ኖ፣ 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 እቲ ገንዘብ እምበር፣ እቲ ገንዘብ ሲ፣ ገንዘብ ከምዚ ኢሉ ንደጀን፣ 500 መን ደጀን ሓጊዙ? ደጀን ጆሲ ሓጊዝካ። ንመን ሓጊዙ? ንደጀን ሲ፣ ንሱ ሓጊዙ፣ እዚ ሻርሙጣ ዝኾነ በየነ ግን ቅርሺ ከማን ኣይሃበናን ገለ ኢልዎ። ብኸመይ መልክዕ ስለ ዝረኣዮ እዩ፣ ስለ ዘይሓገዘ ንሰብ ሓግዝ ኢኻ ትብሎ እምበር፣ ክብርታቱ ይትጸርፎን ኢኻ። ሕጂ ብኸመይ ኣንግል ስለ ዝረኣየኩም እዩ። ንስኻ ወዲ ውራጃ ኢሉ ድዩ ስለ ዝሓሰበ፣ ንሱ ዘይወዲ ውራጅኡ ስለ ዝኾነ ድዩ? ብኸመይ መልክዕ ርእይዎም ንዕኦም ከብርሀልና። ኣብኡ ከለኻ ጌጋ ኮይና እንተተረዲኣቶኻ ይቕሬታ ክሓተላ። እታ ሳልሰይቲ ናብ ወልዳይ እያ። ወልዳይ ኣብ ማስ ሜዳ ዝገበሮ እቲ ናይ ሜድያ እንዲመጽእ ዘሎ። ንኣብነት ዋላ ሕጂ እውን ሎመዓልቲ ክብሎ ውዒሉ እዩ፣ ግን ህበይን ጋውናን ኢሉ እዩ ዝገልጸኒ ነይሩ። ንመን? ነዚ ንዓና ብህበይ ገሊጽና፣ ነታ ግሎባል ከኣ ብጋውና ገሊጽዋ። እዚ ኸኣ እቲ ክብሪ ኣብ መቓልስትኻ ዘይምህላው፣ ክብሪስ ኣብ ሓደ መቃልስትኻ ዘይምህላው። ሕጂ ምሳይ ሕጂ ህበይ እንዳበለኒ፣ ኣይ ቲንክ ህበይ ኮፍ ኢላ ኣይትዛረብን እያ፣ ግን ኮፍ ኢለ ምስኡ ዘራረብ ኣለኹ ማለት እዩ። ኩላትና ንሕና ማለት እዩ። እታ ጋውና ግን፣ እታ ጋውና ዝበላ ጋውና ስለ ዝኾነት ደ ክትርፍ፣ እሳ ደሓን ንሶም ዝምልሱሉ እዮም። ግን ኩሉ ግዜ ሲ እቲ ኣብ ሚድያ ነውፅኦ ቃላት ንሓደ መቃልስትኻ ብፍላይ ከዓ ወላ ነቶም ህግደፍ ቁርኖብ ዝኾነ ቃላት ጌርና ኢና ንዕኦም ክንንፅሎም ዘለና እምበር፣ ብኣፀያፊ ዝኾነ መልክዕ ክስታይ ገለ እንዳገበርካ እዚ ቅቡል ኣይኮነን እሞ ነዚ ይቕሬታ ሓተሉ ድዩ? Thank you። እዚኣ ክብለልካ ይቐኒለይ። ወልዳይ ቀፅል እሞ ሓንቲ 3 ደቂቕ ገለ፣ ሓንቲ 3 ደቂቕ ኢለካ ነይረ። ንዑ ዲኻ? ጆሲ፣ ሎሞ ሓዘኒ እሞ ደሓን ስኹ፣ ከምዚ ካብካ ንቕበሎ ኽእል። 3 ደቂቕ እስኻ ተምሰል እንዲ፣ ክዛረበሉ እንዲ፣ ድሕሪ 2 ሰዓት ንፈርቓ 3 ደቂቕ። እዎ፣ ሓሳቡ ጠሚሩ ዝመፅእ ሰብ እዎ። 3 ደቂቕ። ኦኬ። ሰዓት ከታኺለ ኮልፈካ። ቀፅል። ቀፅል ደሓን። ኮፈል፣ ኮፈል። ብዝኾነ ኮፈል ሓንሳብ ክንወፅእ ኢና። ወዲና፣ ነዚኣ ናይ መወዳእታ። እንታይ ክብለካ ደሊ መስለካ? ንኩልኩም ብሓፈሻ ማለት እዩ። ኣብ ማስ ሜድያ ወፂአ ዝተዛረብክዎ መሪሕ መልሲ ዲኻ ትብ ዘለኻ? ኖ፣ ኖ፣ መልሲ ኣይኮነን። መልሲ ኣይኮነን። ብሓፈሻ እንታይ ክብል ደልየ? ሓደ፣ እቲ ዋላ እቲ ዘንበብካዮ ወረቐት ናብኡ ንክንበፅሕ እቲ ዝተረፈኩም ተረዲእኩም ክኸውን ተስፋ እገብር። ካልእ በዓል ማማ ሃና ሰለስቲኹም ማለት እዩ ዝሓዝኩሞ ነጥብታት ኣሎ፣ ንሱ ይስገር ኣሎ። ካልእ ተመሳሳሊ ንዕኡ ዝቃረን ሓሳብ ሒዞም እዮም ዝመፁ ዘለዉ። ናብቲ ተዋሂቡ ዘሎ ወረቐት ንክንበፅሕ ዘሎ ብድሕሪት ተሪፍኩም ዘሎ ሽግር ከተነፅርዎ ተስፋ እገብር። ተረዲእካ ኣለኻ? ተወሳኺ ሕጂ እውን ኣብ ልዕሌኻ ኣለኒ ቅሬታ። እዚ ትብሎ ዝፀናሕካ፣ ሓደ ኣነ ንዓይ ንገረኒ። እወ፣ ህበይን ጋውናን ኢለ መሲለ። ምስ ህበይ ተባኢስካ መልሲ ኣይትህብ። መልሲ ኣይኮነን። ህበይን ጋውናን ኢለ መሲለ። ተረዲእካ ኣለኻ? እዚ ከዓ ምስላ ናይ ኣቦይን ናይ ኣደይን ዝፀንሐ እዩ። ማንም ሰብ ሰብ ምዃኑ እንድሕር ተኣሚኑ ምስ ጋውና ዘተሓሕዝ የብሉን። ንስኻ ንባዕልኻ ንጆን ብላክ ኣቲኻ ነብርን ኣድግን ንሕና ነብሪ ኢና፣ ንሶም የእዱግ እዮም። ምስ ኣድጊ ክንዘራረብ እውን ኣይንኽእልን ኢና ትብል ነርካ። ዊዝዶም መን ይዕድ? ሓንሳብ፣ ሓንሳብ። ንዓይ፣ ንዓይ፣ ንዓይ ሰጠኒ። ንዓኻ ዝብለካ ዘሎ። ሕቶ ናብዚኣ እያ። ሕራይ ዶ? ፕሊዝ። እስከ 2 ሰዓት ንገለን ተጸቢና ኢና፣ ዕድል ሃቡና፣ ክንዛረብ ኢና። ብሕጽር ዝበለ። እዎ፣ ጆሲ፣ እሞ እንታይ ክንገብር? ሓንሳብ ባ፣ ኣንቱ ዕድል ሂብናካ፣ እዚ ዝዛረቦ ዘለኻ ሕጂ እኮ፣ ሓንሳብ፣ እዚ ሕጂ ዝዛረቦ ዘለኻ ወልደ ሓወይ፣ ሓንቲ ወይ ክስቶ ከምዚ ኢሉ፣ ክስቶ ከምዚ ኢሉ፣ ክስቶ ከምዚ ኢሉ ከተብል ከለኻ ምስኡ ኣሲርካ ክትምጽእ ዝግባእ። እዚ ዝበካ ዘሎ ሕጂ ኤክስትራ ዕድል እዩ። ካብቲ ናይ እዚ ግዜ እዚ ሂበካ ዘሎ። እዚ ሕጂ ትዛረቦ ዘለኻ ኣብቲ ናይ ሓንቲ ወይ ኣቕርብ ክትበሃል ከለኻ ክትቕርቦ ዝግባእካ ዝነበረ እዩ። ሕጂ ንዓና ከ ንእሽተይ ብሓግዙና። ምሳኺም ዘለኹ እዚኣ ካብ መገዲ ሓዲረስ እንደገና መግቢ ከይበላዕኹ ምሳኹም ኣሎ ስጋዕ ሕጂ። ንእሽተይ ከኣ ንዓይ ክብረት እያ። ሕጂ እየ ዝብል ዘለኹ። እዞም ኩለን ትገልጽዎም ዘለኹም ቅሬታ ኣብ ልዕሊ ሰባት ነቲ ጉዳይ ናህሪ ዝውስኻ ስለ ዝኾና፣ እሞ ኸኣ ወፂአን ዘነዓዓባ ቃላት ስለ ዝኾና፣ ኣብ ሚድያ ነፍሲ ወከፍ ሰብ ዳግማይ ክንረኽበኩም ኢና ብውልቂ። ንኣብነት መሰረት ዘቕረበና ኣሎ፣ ንመሰረት ኩለን ተን ጭብጥታቱ ከቕርብ ከም ዘለዎ ክንገብሮ ኢና። ተን ጭብጥታት ምስ ኣቕረበ፣ በተን ጭብጥታት መሰረት ጌርና ነፍሲ ወከፍ ሰብ ተኸሲሶም ዘለዎ ከኣ መልሲ ክህቡ ከም ዘለዎ ክንገብር ኢና። ምስ ሃቡ መቕጻዕቶም ክንብይነሎም ኢና። መዓስ ይኸውን? ኣብ ውሽጢ ወርሒ ኩሉ ከነጻፍፎ ኢና። ኣነ ብዘይካ እዚ ካልእ ስራሕ ኩሉ እቶም ተኸሲስኩም ዘለኹም ሰባት ጭብጢ ክቐርበልኩም እዩ። ከሲስኩም ዘለኹም ሰባት ከኣ ጭብጥኹም ትቐርቡ። ጭብጢ እንድሕር ዘይቀረብኩም ከኣ ከሲስኩም ዘለኹም ሰባት ብጸለመ ክትክሰሱ እዮም ኢሉ ክኸውን ይኽእል እዩ። እቲ ሰብ ኣብ ደገ ኢሉ ክኸውን ይኽእል እዩ። ጭብጢ ግን ክቐርበሉ ክኽእል ኣለዎ። ኣትሊስት መሰኻክሩ፣ ኣትሊስት ገለ ንእሽተይ ሰነድ ክቕረበሉ ክኽእል ኣለዎ። ኣብ ልዕሊ እዞም ሰባት እዚኣቶም ከኣ እንታይ ዓይነት መቕጻዕቲ ንወስድ ከኣ ክትርእይዎ ኢኹም ማለት እዩ። ኣጻሪና ማለት እዩ። ሓንሳብ ዓወት። ሓንሳብ፣ ሓንሳብ፣ ና፣ ሕጂ ዝኾነ ወልደ ሓወይ። እተን ሰለስተ ደቂቕ ናትካ ነይረን ግን ተመሳሳሊ ኮይኑ መንጢለካ። ሓንሳብ፣ ሓንሳብ፣ ሓንሳብ። ኣለና ኣብዚ ገና ኢና እኮ 5 6 ሰዓታት ኣለና። ክንዛረብ ኢና። ክንቅጽል ኢና ደሓር። ሕጂ እዚ ዝወሃበኩም ወረቐት ብዕምቆት ትዘራረብሉ። ክስለካ ሓንቲ እኮ ተዓቁበልካኒ፣ ተዓቁበልካኒ እኮ ሓንቲ ኣይዛረብን ኢልካኒ። ኖ፣ ኖ፣ ሽምካ ተላዒሉ ዘሎ ዓወታ። ንሕና ክንረኽበካ ኢና። መልሲ ክትበሉ ኢኻ። ኤቪደንስ ከቕርቡ እዮም። ጸገም የብሉን። እሱ እታ ዝበልካያ እዚኣ ኢሉ ኢሉ እንድሕር ኣረኪብና ጸገም የብሉን። እንድሕር ዘየበለ መሰረት ዘቕረቦ ከምዝን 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 ጭብጢ ክንረኽበሉ ይከኣልና ንብል። ኣታ እሞ እዚ ሪከርድ ትሪኦ ኣለኻ ሲ ካብኡ እንዳቆረፅና ንሕና ካብለካ ኣለኹ ኣወሃሂድና ገለ መለታት ካብቲ ዝበሃል ዘሎ ሰሚዕና ጭብጢ ክሲ ከተቕርብ ኢኻ። እዚ ናይኩም ጉዳይ ናይዞም ሓሙሽተ ሰባት ሽዱሽተ ሰባት ከም ብሓድሽ ክንሕዞ ስለ ዝኾንና ዓወታ ድሕሪ ኢኻ ተቕርብ ኢኻ። ሓሳብ ሓሳብ ይርዳኒ ይርዳኒ። ብፍላይ ኣብ ልዕለይ በጃኹም ካበየናይ ቦታ ይመፅእ ዘለኹ ጸገም የብሉን። ዕድል ክበካ እኮ ኢለካ ምሳኻ ሲ ዋላ 5 ሰዓት 6 ሰዓት ክንዛረብ ኢና። ሽግር የብሉን። እዚ ጉዳይ እዚ ከይተፈትሐ ከዓ ክስታይ ክንገብር ኣይንኽእልን። ጭብጢ ከዓ ኩሉ ክቐርብ ክኽእል ኣለዎ። ክሲ ናትካ ጭብጢ ክቐርበሉ ኣለዎ። ኣብ ልዕሌኻ ዝመፅእ ክሲ እውን ጭብጢ ክቐርበሉ ኣለዎ። ስጉምታ ክንወስድ ኢና። ጸገም የብሉን። ጸገም የብሉን። ጽንዓኒ። እዚ ግን እዚ ሕጂ ዝዛርቦ ዘለኹም እዚ ናይ ሎማዓንቲ ጉዳይ ኣይኮነን። እዚ ብውልቂ ተራእዩ ሓንሳብ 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 እዚ ኣብ ልዕሊ እቶም ሰባት ኣብ ልዕሊኦም ጥራሕ ኣይኮነን። ካብዚ ወፃኢ ኣብ ልዕሊ ካልኦት ዘለዉ ሰልጠነ ይኹን ጆን ብላክ ይኹን ካልእ ይኹን ኣብዚ ዓዲ ዘሎ ኣብ ኖርወይ ዘሎ ኣብዚ ጉዳይ ምትእስሳር ዘለዎም ብምልኣቶም እውን ናብ ፍርዲ ክንቀርብ ኢና ከከብ ዘለዎ ቦታ። ምክንያቱ እታ ግሎባል ምስታ ግሎባል እንታይ ዓይነት ምርድዳእ ክንገብር ኢና፣ ምስቶም ዘለዉ ሃገራት ከ እንታይ ዓይነት ምርድዳእ ክንገብር ኢና ወሳኒ እዩ። ምክንያቱ ናትኩም ተዘይተዓርዩ ናይ ካልኦት ሃገር ስለ ዘይዕረ ንሕና ንወስዶ መቕፃዕቲ ዋላ ኣብ ካልኦት ሃገራት ተን ካልኦት ሃገራት ከተግብሮ ግዴታ ኣለዎ። ኣብዚ እሞ መስፍን ፕሊስ በቃ ኣነ ክርዳእኒ ዘይክእል ዘሎ። ኣብዚ ምሳና ትዘራረብ ከለኻ ኣንተ ዋላ ዕድል ስለ ዝኸላእካኒ እምበር ቁኑዕ ኣለኹም ጌጋ የብልኩም ጌጋ የብልኩም ዝብለሉ ሓላፍነት ክትወስዱ እያ። ምስ መራሕቲ ዲስካስ ትገብረሉ ኣብ ዝነበርካ ማለት እዩ። የስ። ካልእ ንጓል ኪሮስ ዓባይ ሰበይቲ ማለት እዩ ብሓደ ፔተር ዝበሃል ሰብ 10 ቅርሺ 16 ከም ዝተዋህባ ንፈልጥ ኢና። 10,000 እውን ኣብ ዝነበርኩ ኣቱ። ሕጂ እንታይ ግን ክብለካ ደሊ መስለካ፣ እዚ ዝለዓል ዘሎ ኣርእስቲ ስም መሰረቱ ጠንቂ ይኮነ። እዚ ክለዓል እውን ንዓይ ክስታይ ይኮነ። ከም ነጥቢ ክለዓል ኣይነበሮን። ሕጂ እቲ ግዜ ስለ ዝዓጹና ዘለኹም እምበር ከም መፍትሒ ናይ ሽግር እውን ክኸውን ኣይክእልን። እቲ ጠንቂ ብዓብዩ ኮፍ ኢሉ እንከሎ ብዛዕባኡ ንዛረብ የለን። እኮ እሞ ንዓይ ኣነ ዝዓጽወኩም ዘለኹ ምኽንያት ወልዳይ እዚ ጉዳይ ምቲ ግዜ እኮ ባዕልኻ ትወስዶ ዘለኻ እንደገና ጠንቂ ይኮነ እንዳበልከን ኖ እዚ ኖ ኖ እዚ ዛረቦ ዘለኻ ዘረባ ጠንቂ ይኮነን ትብለና ኣለኻ። ኦፍኮርስ ጠንቂ ስለ ዘይኮነ ንሕና ብውልቂ ክንርእየና እዚ ጉጅለ እዚ ኣብኡ ግዜ ከነጥፍእ የብልና ንብለካ ኣለኹ። እዚ ሕጂ ዘቕረብካዮ ጠንቅና ተዘራሪብና ወዲናስ ናብ ፍታሕ ንኸይድ ኣለና። ኮሙናዊ እዩ ዝብለካ ዘሎ ኣብዚ ሕጂ ናትና ጉዳይ ኣይኮነን። ንስኹም እንታይ ትገብሩ ሕጂ ብለካ ኣለኹ። እታ ፍታሕ ናይ መወዳእታ ሓንሳብ ናይ መወዳእታ ፍታሕ ኢና ንኸይድ ዘለና። ስጋብ ሕጂ ክንከዶ ዝጸናሕና ብሰነድ መልክዕ ሪከርድ እንዳገበርና እቲ ፍታሕ ክንብሎ ዝጸናሕና ብምሉእ ነቕርቦ ኣለና። እቲ ክንብሎ ዝወዓልና ክትገልጽዎ ዝወዓልኩም ብምሉእ ከኣ ኣብዚ ተሰኒዱ ኣሎ። እሞ እዛ ሽማግለ እንታይ ስራሕ ኣባ? ስራሕ ዶ? እዚ ኣጸሚቓ ኣምጺኣቶ ኣላ። ኣብ ጸሚቓ ዘምጻቶ ርእይቶኹም ክትህቡ እዮም። ተረዲኻ ኣለኻ? ሓሳብ ኣይኮነን ጸሚቓ ከተምጽእ ዘለዋ። እንታይ ደኣ? ሓሳብ ዘይኮነ ጸሚቓ ከተምጽእ፣ ኦፍ ኮርስ ሓሳብ ጸሚቓ ከተምጽእ ትኽእል እያ። ተረዲኻ ኣለኻ? መጀመርያ ክትገብሮ ዝግባእ ነገር ተዳሃልዩ ግን ኣብዚ ዘሎ ሽግር እያ ክትሰምዕ ዝግባእ። ኣበይ ዘሎ? ኣብዚ ንምንታይ ተፈላለዩ? ንምንታይ ኢና ሰሚዕናዮ? ኦፍ ኮርስ። መፈላለኻ እኮ ነጊርካና። ንዓና ክነግረካ ሕጂ። ንሶም ሰምዕዎ ካሊእ፣ ንስኻ ሰማዕካዮ ካሊእ። ሕጂ ብሓባር እኮ ሰሚዕናዮ። ኣና ዶኒ፣ ኣንታ ወዳና። ነጊርካና እኮ ብሓባር ወልዳይ፣ እንታይ ክትነግረና ሓድሽ? ኣወዳኒ እኮ ዝብለካ ዘለኹ፣ ኣወዳኒ። ሓንሳብ፣ ንስኻትኩም ትዛረቡ። ኣወዳኒ፣ ንምንታይ እሞ? ሓንሳብ፣ ሓንሳብ። 2 ሰዓት ሙሉእ ተዋሂብኩም እንዳ። ወልዳይሲ፣ ደይተሰምዐ ነገር ጠንቂ ትነግረና ኣሎ ሕጂ? ዘይዛረበኒ እሞ፣ ንምንታይ መንጎታት ወልና? ኣታ ሓንሳብ ደስ በል፣ ንስኻትኩም ኣብ ዘለኹም ከይትዛረቡ። ፕሊዝ፣ ሕጊ ካሜራ ናባትኩም። ንሕና ኣብ ኤውሮጳ ኢና ዘለና። ሓንሳብ። ሕጊ ፈለው ንግበር። ንስኻት ኣብዚኣ ዘለኹም ሓደ ሰብ ከይዛረብ። ሃገርና ከይድና ሕጊ ኢና ክነተግብር። ከይትዛረብ። ከይትዛረብ። ሪከርድ ንገር፣ ሓደ ሰብ ከይዛረብ። ወልዳይ ኣካይዳ መጠንቀቕታ በካ ኣለኹ። መደብ መርሕ ስለ ዘለኹ። ናይ ኣካይዳ ዝምልከት። ሓደ፣ ቪድዮን ካዛር መሰል ይብልካ። ካልኣይ፣ መደብ ክንጅምር እንከለና፣ ሽግራትኩም እንታይ ተባሂሉ እቲ ጠንቂ ተዘርዚሩ እዩ። ናይቲ ጠንቂ ምኽንያት ግብረ መልሲ ሂቦም እዮም። ሰኒድና ኣለና። ጽሒፉ ኣሎ፣ ጽሒፈ ኣለኹ፣ ተሰኒዱ ኣሎ። እምበኣር ኢልና መወዳእታ ናብ ፍታሕ ኸይድና። ናይዚ ክትብሎ ዝጸናሕኩም ሽግር ሕግን ሕጋውነትን ዘይምህላው እዩ። ሕግን ሕጋውነትን ከኣ ኣብ ጉባኤ ዝትከል። ኣብ ጉባኤ ክትከል ተኾይኑ ሕድገት ትገብሮ ንስኹም፣ ሕድገት ትገብሮ ንስኹምን ኣሎ። ነዚ ሕድገታት እዚ ገዲፍኩም ናብ ፍታሕ ትኸዱ። ሰነዳት ኣዳሊና ኣለና። ኣብ ሰነዳት እዚ እዚኣ ንሰማማዓላ፣ እዚኣ ንሰማማዓላን ኢልኩም ትሕብሩና። እተን ተሰማማዕኩምለን ኣብ ሓደ ክንእክበን ኢና። እተን ደይተሰማማዕኩለን ከኣ ክንዛረብ ኣለና። ንዓኣተን ክትፈትሕ ትኽእል ነተን ደይተሰማምዑለን። ናትና ጥርጣረ ኢልና ዝሓዝናዮ ኣብዚ ካልኣይ መፍትሒ ኣለና። እዚ ካልኣይ መፍትሒ ውሳነ እዩ። ብኡ ተቐይድኩም ትኸዱ ጽቡቕ፣ ኣይተቐየድኩምን ከኣኒ ህዝብና ንሕብር ንሕና። ሕጂ ንሕና ናይዛ ሽማግለ እዚኣ ስራሕ ክትውስን እያ መጽያ። ኮለል የለ ድሕሪ ሕጂ፣ ከምዚ የለ ድሕሪ ሕጂ፣ ገለ የለ ናይ መወዳእታ ውሳነ ዝወሃበሉ እዩ። እቲ ዘቕረብካዮ ብምሉእ ቅቡል እዩ፣ ንሳቶም ዘቕረቡ ብምሉእ ቅቡል እዩ። ክሲ እኮ እዩ፣ ርእይቶ እኮ እዩ፣ ሕቶ እኮ እዩ። ተረዲኻኒ? ናይ ናትካ ትኽክል ኣይኮነ፣ ናትካ ትኽክል እዩ ንብለሉ መገዲ የብልና። ንስኹም ዘቕረብኩሞ ትኽክል እዩ፣ ትኽክል ስለ ዝኾነ ክንዓርቁ መጺና ኣለና። ንሳቶም ዘቕረብዎ ትኽክል እዩ፣ ትኽክል ስለ ዝኾነ ከዓ ክንዓርቁ መጺና ኣለና። መወዳእታ ዝመጽእ ሕጊ ዘይምህላው እዩ። ሽግር ኣብ ጀርመን ዘሎ ሕጊ ዘይምትካል እዩ። ሕጊ ክትከል ክኽእል ኣለዎ ኢና ንብል ዘለና። እሞ ሕጊ ስጋብ ዝትከል ቅድሚ ሕጂ ዝዕንድሩ ዝነበሩ ሰባት እንታይ ንግበሮም ተባሂሉ? ንሕና ክንቀጽዖም ኢና፣ ከነጽርዮ ኢና። እቲ ዓንተይ ዝገለጽካዮ ንዖም ከነጽርዮ ኢና፣ ናይ ገንዘብ ዝምልከት ከነጽርዮ ኢና፣ ገንዘብ ሰሪቑ ዝበሃል ሰብ ክንከሶ ኢና፣ ምልዕዓል ገይሮም ዝበሃሉ ሰባት ከኣ ኣብ ርእሲኦም ውሳነ ክንወስድ ኢና። ኦኬ፣ ንሱ ተወንዚፉ ኣሎ። ሕጂ ንብል ዘለና እንታይ? ክስቶ ከምዚ ኢላ፣ ክስቶ ከምዚ ኢላ ኣይኮነን። ኣቲናዮ ዘለና ሕጂ ካልኣይ ምዕራፍ እዩ። ወረቐት ትርእይዎ፣ እዚ ከሰማምዓና ይኽእል፣ እዚ ከሰማምዓና ኣይክእልን። ኣብዚ ንሰማማዕን ኣብዚ ንሰማማዕ ብናጻ። ወዲኦ ኣሎ። ወረቐት ንወልዳይ ሃቦ፣ ንሹማይ ሃቦ። ሹማይን ወልዳይን እቶም ወረቐት ምስ ሓዝኩመን ምስ ኣሕዋትኩም ተዘራረቡ። ሰለስቲኹም ናይ ተዓዘብቲ ዘለኹም ካብ ክልቲኦም ትርሕቑ። ዝኾነ ይኹን ቴሌፎን ምድዋል ከይተካይዱ። ንስኻትኩም እቶም ጉጅለ እቲኣቶም ነዘን ወረቐት እዚኣን ምስ ኣንበብኩመን፣ ተረዲኹምኒ? ኣብ ውሽጢ 10 ደቂቕ ዳግማይ ክንራኸብ ኢና። ሽዑ ነናትኩም ወረቐት ክንበኩም ኢና። ነናትኩም ማለት ተመሳሳሊ ወረቐት ሓደ፣ ግን ንኽርዳእኩም እንታይ ማለት እዩ። 10 ደቂቕ ስቑር ዶ ምስታይ ኮይና? ደቃይቕ ቁሩብ፣ ደቃይቕ ቁሩብ ወስኸሎ። ደሓን ጸገም የለን። ክዛረቡ ይኽእሉ እዮም። ዳር 10 ደቂቕ ገለ ምንታይ ሽግር የብሉን። ኦኬ፣ ወልደ። እዚ ሪከርድ እዩ። ዓፈና ኢኻ። ማለት? ትኽእል ኢኻ፣ እቲ ወረቐት ክቕበለካ ክእል እየ። ዝተራእየ ንክመልእ ክእል እየ። ትዕፍነኒ ከም ዘለኻ ግን ናጻ እዩ። ኖ፣ ኖ፣ ናጻ እዩ። ናጻ እንድሕር ተኾይኑ፣ ናጻ እንድሕር ተኾይኑ፣ ትኾልፈኒ ስለ ዝጸናሕካ ኢኻ እምበር፣ እሶም ዝሓዝዎ ዶኮሜንት ኣሎ። በዓል ማማ ህይወት ዘለዎን ማለት እዩ። ተረዲኻ ኣለኻ? ንሕና ቅሬታታትና ኣቕሪብና፣ ንሶም ከኣ ነቲ ናትና ቅሬታታት መልሲ ሂቦምሉ። እዋ። ስለዚ እቶም ሽማግለ ሒዝኩሞ ዝጸናሕኩም፣ እቲ ዶኮሜንት ተዋሂብኩም ዝጸንሐ ካልእ ምዃኑ እንዳፈለጥኩም፣ ዋይ ኢኹም ወረቐት ክትዕድሉ ትግደዱ ዘለኹም? እሳቶም ዝሃቡና፣ እቲኦም ዝሃቡና ኢሎም፣ እዞም ኮሚተ እንታይ ገይሮሞ መሲልካ? ምስ መልሲ በካ ዓንተ። እዚኦም ከምዚ ኢሎምና። ንዓንዱ ንኣብነት እንታይ ክብለካ ደሊ? እንታይ ክብለካ ደሊ? ሓንቲ ነጥቢ ንዓይ ግን ስቕ በል ኢልካ ተቐቢልካና። ሓንሳብ ሽም፣ እቲ ወረቐት ሃበኒ። ሓንሳብ ጽናሕ። እቲ ወረቐት። ሕጂ እሞ ጀሱ እኮ ጌጋ ትገብር ኣላ። እወ፣ ብጣዕሚ። ኖ፣ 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 ብጣዕሚ። ደሓን፣ ደሓን፣ ሓንሳብ ትም በል፣ ስቕ በል። ወልዳይ፣ ትሰምዕ ኣለኻ? ትሰምዕ ኣለኻ ዶ? ናይ መወዳእታ ገልጸልካ ዘለኹ። ኮሚት ወልደ፣ ዓወታ፣ ሓንሳብ። እሞ ትም በል ኣለያ። ደሓን መሪሕና ምስ ተዛረብ። መሪሕና። ደሓን፣ ምሳይ ዶ ተዘራረብ? ጆሲ ሓወይ። ናባይ መጠምተኒ? ኦኬ። ምሳይ ተዘራረብ። ስምዓኒ። ጉዳይ ከምሳይ። ምሳኻ ጆሲ። በቃ። ኣብዚ ኣሎ ግን። ደሓን፣ ደሓን፣ ድላይ ይበል። ድላይ ይበል። ዋላ ይጽነፍካ። ትም። ሽግር የብሉ። በጃኹም፣ ፕሊዝ። ንሕና ንዕዘብ ኣለና። ኦኬ፣ ጆሲ ሓወይ። ስቕ በል። ኦኬ። ወልደ ሓወይ። እዞም ኮሚተ 8 ሰዓት ዓንቶ ተዘራሪብና ኣለና እኮ ሰፊሩ ኣሎ። እንታይ ኢሎምኹም? እቲኦም እዚኣ ኢሎምና፣ እዚኣ ኢሎምና፣ ብጸብጻብ መሰረት እዚአን፣ እዚአን፣ እዚአን ተባሂሉ። ንሕና ንክልቲኦም ረኺብናኩም፣ እቲ ዝበልኩምና ብምሉእ ሰኒድና። ኣብ መወዳእታ እቲ ዝተባህለ ሰነድ፣ ብክልቲኦም ሸነኽ ዝመጸ፣ ኣብ ሰነዶም ዝነበረ፣ ብውልቀ ሰባት ዝነበረ ርእይቶታት ብምሉእ ተኣኪቡ ናብዚ ውሳነ ዝወረደ። ስለዚ ብደገ ዕረፍቲ ውጹ፣ ክልቲኹም ገጉጅለኹም ሒዝኩም ተዘራረብሉ፣ ኣብ ውሽጢ 10 ደቂቕ ትምለሱ። ኣብ መወዳእታ ከም ትሰማምዑለን እዚአን ትብሉ ብናጻ። እዚ ሰነድ ደኣ እምበሪ፣ እዚ ተሰማሚዖምሉ፣ እዚ ተሰማምዕሉ፣ ረእዩልና፣ ስምዑልና ንብለሉ መገዲ የብልና። እዛ ስእሊ፣ ኣብዚ ዘላ ስእሊ፣ ንዓ እንዳረኣኹም ክሳይ ትገብሮ። ሓንቲ ኣደ ተኾርምያ እያ ዘላ። ብጉዳይ ናይዛ ኣደ ደኣ እምበር ጉዳይኩም ከም ዘይኮነ ሪኢኹም፣ ትዝ ክሳይ ትገብሮ።